መድኃኒነ ሃሌሉያ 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 ሃሎ ላዕለ ማእከለ ኩልነ ሃሌሉያ ወሳይለ ምሕረትኪ ማርያም አድኅነን አምርኪ ናዛዚትነ ናዝሬቱ ኃይለ ውሉትነ ምረሳን በመዋዕለኪ ግርሞ ህርፃን ማርያም ተስፋ ለቅብጣን ልጄ ጸሎት ወድ ወጀንሱ ቅርበን ተናዘዝን አምላክ ማርያም በለሰብሳ ወሩካቤ ለነዛ ቀረብለች ተቃለ ይባቤ በፊትሞ በረከታ ነዳይ ቤሴ ወነዘረ ከቦ በስተ ከፈትል ኢሳያስ ስብሐት ዘልቆ ማርያም መላ ስብሐት ለእጅ ማርያም ዘልቆ ጻድቃን ዘገዳም ስብሐት ለእጅ ዘልቆ ማርያም ርደት ተዝነ ስብሐት ይደሎ ለተአምርኪዮ ወተአምርኪ ተፈስሐ ኩሉ ዓለም ወልደ ሚካኤል አብርሃ ጽዮን ወለተ ጽዮን ማህለተ ጽጌ ማርያም ነፍስ ሎም ያዕርፍ ኮና ንበስ መንግስት ከምቲ ኣብ ሰማይ ባድሕነና እምበራ ፈተና ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ካሁን እንግዲህ ጌታ ሰራዊት ሰላም ለክሎ አሜን ድሎም ለአብ ወወልድ ወመንፈስ ቅዱስ አሜን ድሎም ለአብ ወወልድ ድሎም ለአብ ወወልድ አሜን ድሎም ለአብ ወወልድ አሜን ድሎም ለአብ ወወልድ ወመንፈስ አሜን ድሎም ለአብ ወወልድ ወመንፈስ አሜን
العالم عالم أم أبو الفني العالم عالم أم أبير أبو العالم أبو ومنفس قدوس كل شيء فني العالم عالم أمين سبحات وكبر لسلوس قدوس يدلو أبو
ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ሰማያተ ወምድረ ስብሐቲከ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ
وزلفني والعالم عالم آمين سبحات وكبر لسلوس قدوس يدلو ملاك والد ومن آب والد ومنفس قدوس رسلوس كل جزية يأذيني وزلفني والعالم عالم آمين سبحات وكبر لسلوس قدوس يدلو ملاك والد آب والد ومنفس قدوس رسلوس كل جزية يأذيني وزلفني والعالم عالم آمين سبحات وكبر لسلوس قدوس يدلو آب والد ومنفس قدوس رسلوس كل جزية يزيني وزلفني والعالم عالم آمين ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ آب والد ومنفس قدوس رسلوس كل جزية يأذيني وزلفني والعالم عالم آمين سبحات وكبر لسلوس قدوس يدلو آب والد ومنفس قدوس رسلوس كل جزية يأذيني وزلفني والعالم عالم آمين سبحات وكبر لسلوس قدوس يدلو آب والد ومنفس قدوس رسلوس كل جزية يأذيني وزلفني والعالم عالم آمين سبحات وكبر لسلوس قدوس يدلو آب والد ومنفس قدوس رسلوس كل جزية يأذيني وزلفني والعالم عالم آمين ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ ኃይለ ወናድነነ ሚካኤል በጸሎትከ ተማህ አርጅጎ የማነ ወይምስት እነቱ ዘይሄዶ ለአዳም አቡነ ተአምሪሁ ለቅዱስ ሚካኤል ሊቀ መላእክት ጸሎቱ ወበረከቱ ተሃሉ ስለ ኩልነ ህዝበ ክርስቲያን ወያዕርፍ ነፍሳተ አግብርቲሁ አቡነ አርአያ ሥላሴ ባስልዮስ ኃይለ ሥላሴ በረከተ አብ ወልደ ሚካኤል አብርሃ ጽዮን ወለተ ጽዮን ማህለተ ጽጌ ወለተ ክርስቶስ ወለተ ማርያም ስለ ኩልነ ህዝበ ክርስቲያን ለዓለመ ዓለም አሜን። ተአምሪሁ ለቅዱስ ሚካኤል ሊቀ መላእክት ዘስኡል በነበልባል ወበነደ እሳት ርሱን ጸሎቱ ወበረከቱ ወአስተብቆቱ ያህል ምስለ ኩልነ ህዝበ ክርስቲያን ሰርጻ ለዛቲ መካን አትክልተ ወንጌል ሐዲሳን በደመ ዋህድ እለ ቅቡአን ወያድኅነነ እመከራ እኩይ ዘመን ለዓለመ ዓለም አሜን።
ተብህለ ከመሃሎ አሃድ ብእሲ ክርስቲያናዊ ዘይነብር በውስተ አሐቲ ሃገር ወይፈርሆ ለእግዚአብሔር ወይገብር ትእዛዞ ወይጽሕፍ ጥቀ ለገቢረ ሰናይ ወያፈቅሮ ለቅዱስ ሚካኤል ሊቀ መላእክት ወነበረ ዘይገብር ተስካሮ በአብይ ፍስሐ ውእትኒ ግነብር ከግብረ ማህረስ ከመ ይኩኖ ሲሳየ በዘይሃዩ ነፍሶ ወነፍሰ ወውልዱ ወአግብርቲሁ ወሰብአ ቤቱ ወነበረ ውእቱ ቀዲሙ ዘይገብር ተስካረ በዓሉ ለሚካኤል በአብይ ፍስሐ ወተለዓለ ፈትፋደ ወረከበ ብዕለ ብዙሃ ወበአሐቲ ዓመት ሰምረ ለቱ እክል ዘዘራ ውስተ ገራሂቱ ብዙህ ስርናይ ወኩሉ እክል በበዘመዱ ወኢገብረ በከመ ቀዳሚ ግብሩ ወኢተዘከረ ተስካረ በዓሉ ሚካኤል ሊቀ መላእክት ወኢረሰየ ምንተኒ ወፃ እፅየ እኩይ ውስተ ኩሉ ገራህቱ ወበልዐ ወአጥፋ ኩሎ ገራውህዩ ዘሰምረ ጥቀ ወተዘከረ ሶቢሃ ወደንገጸ አብየ ድንጋጽየ ሶበ መጻ ላዕሌሁ አብይ መከራ ወጠፍአ ኩሎ ፍሬ ምድሩ በእንተ ዘአጽርአ ተስካረ በዓሉ ለሊቀ መላእክት ሚካኤል ወእምድኅረ ዝንቱ ተዘከረ ወገብረ ተስካረ በዓሉ ለቅዱስ ሚካኤል ሊቀ መላእክት በአስተሃምሞ ወአሰነየ ፈድፋደ ወያስተተ ወነስሐ በጻሕቅ አብይ ወኢተሃየየ ገቢረ ሰናይ በኩሉ መዋዕለ ሕይወቱ ወእግዚአብሔር ኢያሃጥኦ እስመ መሐሪ ወመስተሳይል ተወክፈ ንስሐሁ በጸሎቱ ለሚካኤል መልአከ ሳይል ወምህረት ወቅዱስ ሚካኤል ይረስአ ዘቀዳሚ ሂሪቶ ወአፈድፈደ ካዕበ ፍሬ ምድሩ ወተመይጠ ወኮነ ከመ ቀዳሚ ወኢለኮፎ እፅየ ወኢምንትኒ ወወረደ ጸጋ እግዚአብሔር ላዕሌሁ ወበረከቱ ለቅዱስ ሚካኤል በውስተ ቤቱ ወውስተ ገራሂቱ ወሀበ ኩሉ ዘአጽበየ ወብዝሃ ብዕሉ ፈድፋደ እምቀዳሚ በትንብልናሁ ለቅዱስ ሚካኤል ሊቀ መላእክት ወውእትኒ ብእሲ አፈድፈደ ገቢረ ሰናይ ወሰፋ እዴሁ ለውሂበ ምጽዋት ለነዳያን ወለምስኪናን ወይገብር ምህረተ ለኩሉ በስሙ ለቅዱስ ሚካኤል ሊቀ መላእክት ለዕለተ ተስካሩ ወንዘ ይገብር ዘንተ ከመዝ አይረፈ በሰናይ ወበአ ውስተ መንግሥተ ሰማያት በትንብልናሁ ለቅዱስ ሚካኤል ጸሎቱ ወበረከቱ ይሃሉ ምስሌነ ለዓለመ ዓለም አሜን። ወሰጅለንከ ጽኑ ዘይባል መከራ ቢቆማን ዘለትጓነ ሰማያት ቅዱስ ሚካኤል ወስብሐት ከመ ይንዘራ ሰደኒ በአክናፊከ ሰላማዊ ደተራ ባህለው ይዳሱ እዝራ ቅዱስ ሚካኤል መንበሩ ካብ ቅዱስ ሚካኤል በረኸት ረድኤትና ከምቶም ቅድሚ ሕጂ መልአካ ቅዱስ ሚካኤል ልኢካ ተራዳእኻዮም ንዓና እግዚአብሔር ኣምላኽና መልአካ ቅዱስ ሚካኤል ልኢካ ድማ ተራዳእና ካብ ሰላም ከም ዘምፅእ ንሓነ ጥምቀትካ ድማ ብሰላም ኣብፅሕ እዮ ዘለና ዘመን ትኸብረሉ ንሕና ድማ ገጽካ ንሪእየሉ ዓለም ሰላም ነዛ ዘለና የሃገር ሰላም ንሃገርና ካብትና ሰላም ሃበና ታታ አግብርቲከ አይማትከ አቡነ አርአያ ስላሴ ባስልዮስ ኃይለ ስላሴ በረከተ አብ ወልደ ሚካኤል አብርሃ ጽዮን ወለተ ጽዮን ማህለተ ጽየ ወለተ ክርስቶስ ወለተ ማርያም ነፍስ ሁሉም ሰማዕታት ኤርትራ ናይ ነፍስ ሃበልና አቦና ካይቀድ ዕለት እንጀራና ለማሃበልና ንሕና ናውሳና ንክፋድና እናንበረፈተን ኃይልን ቅዱስ ገብርኤል መናው ሰላምታ ሰላም ለክልኹ ያሁን አደያ ካብ አንስ ኦፊስ ተስበል ኢየሱስ አራት ላይ ክርስቶስ መስም ለዘጸው ኢየሱስ ክርስቶስ ከመ ያረኩነ
ኢየሱስ ክርስቶስ ዘአጥርቲሁ ምስሌሁ አዘቅተ ወይን ገበቡ ያባነ ብርሃናም በስጋሁ ያበነ ቤተ መራሁ ወሰደተረሁ አመጋቡ ለምሳ ስርጓን አረሁን ማስጋከን ስዮ ወለነቃደም ከንረወዮ ኢየሱስ ክርስቶስ በግዘ ቀራንዮ ለላሄ ከመለይ ከመለይ ገዘለት ነደዮ ወተቃመተቃላካዮ ማስጋገን ከንሰብዎ ወለነቃደመከንሰርዎ እስካይለዛ ጸቦ አይሁዳዊ ካሊ አሚነ ስላሴ ዘአልቦ እዝኻ ኢየሱስ ንደቀ መዛሙርቱ ኣብ ጥቓ ባሕሪ ኣሎም በዚ ከምዚ እውን ተራእዮም ኦንን ጴጥሮስን ሞስ ብልዎ ቶማስ በዓል ቃና ገሊላ ዘብዴዎስ ሓደ ነበሩ ኦን ጴጥሮስ ድማ ቶም ናብ ጃልባ ኣተው ኢየሱስ ኣብ ገምገም ደው በለ ደቀ መዛሙርቱ ግና ኢየሱስ ደቀየ ገለ ዝብላዕ ዶ ኣለኩም ንሳቶም የብልናን ኢሎም መለሱ ከዓ እቲ መርበብ ናብ የማን ጃልባ ኣቢልኩም ደርቢዎ ኢሎም ደርበይዎ እሞ ኣብ ብዝሕቲ ዓሳ ዝተለዓለ ምስ እቲ ኢየሱስ ዘፍቅሮ ወደ መዝሙር ከዓ ንጴጥሮስ ጎይታና እምበር እዩ በሎ ኦን ጴጥሮስ ድማ ጎይታ ምዃኑ እዩ ነበር ክዳኑ ተዓጢቑ ናብ ባሕሪ ዘለለ እቶም ካልኦት ደቀ መዛሙርቲ ኣብ ምድሪ ኣሳት 200 ጥራሕ ረኺቦም እሞ እቲ ዓሳ ዝመልአ እናሰሓቡ ናብ ምድሪ ምስ ወረዱ ከዓ ዋህሪ ዓሳ ኣብ ልዕሊኡ እውን እንጌራ ረኣዩ ኢየሱስ ከዓ ካብዚ ሕጂ ዝገፈፍኩምዎ ዓሳ ኣምጽኡ በሎም ስምዖን ጴጥሮስ ናብታ ጃልባ ኣትዩ ነቲ 153 ገዘፍቲ ዓሳ ዝመልአ መርበብ ናብ ምድሪ ጎተቶ ክሳዕ ክንድዚ ብዙሓት ክንሶምሲ እቲ መርበብ ኣይተቐደደን ሳህሉን ምሕረቱን ምስ ኩላትና ህዝበ ክርስቲያን ይኹን አመተመስለ ኮንኖ ምስለ ደመገቦ አይጋራ ሰዲርከ ክቡር ኢየሱስ ክርስቶስ ሰማያት ወመንፋቀስበንዲያየ ተኮረተ ከበት ወተሰይተትከ ከመገብ በዳት በሮ ሃሌሉያ በሳይለ ምሕረትከ ኢየሱስ አድነን ታጉርጋነ ስብሐት ኢየሱስ በኩሉ ስብሐት ለከ ኢየሱስ ሩቃን ቅዳሴ ሥጋ ወነፍስ ዘይትሰዓርነቁስ ስብሐት ለከ ኢየሱስ ሰላም ቅዱስ አና ድማ
አቱል ሰላም አብጽሐን نفسك ذات أكبر قائماتك كايل أبرهاتيان ذات إرتاني نفسك أورياز زمها أنا أهون هللويا تسهلني تسهلني مشياك توكلت نفسي هللويا تسهلني تسهلني مشياك توكلت نفسي أكتوك تسألني تسألني مشاك ذكرت حياتنا بربنا يقدر قد كان دار سماء ما تريخ تنجي كان بدلنا መንግስት ክብር ወአዴና ማርያ ስጋሆን እንግልህ እግዚአብሔር ጎይታ ሰራዊት አምላክ አበነስ ሰማዕትን ብሩኽዩ ወምልዕተ ጸጋ እግዚአብሔር ምሳኺዩ ወፈሰቲ ደስ ይበልኪ ኃጢአትና ንሓድገልና ናፍትወት ኢየሱስ ክርስቶስ ምንታና ምሕረት ለመነልና አሜን ذاتي نفسي عباس كلك هللويا لنفسي عباس كلك
ነፍሳት አግብርት ዋይማት አይረብ ነፍሳት አግብርት ዋይማቲከ ነፍሳት አግብርት ስላሴ ከሚካኤል አብርሃ ጽዮን ማርያም ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ድማ ኩሎም አጻናን አልና ሐዋርያት ዝማርካዮም ኣብ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ናይዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሉ በደልና መሰና ንሕደገልና ካብ ክፉ አድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘላለም ናትካ እዩ አሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋሆን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለኪ ንስኺ በንጽ ብርኽቲ ኢኺ ፍረ ማኅፀንኩም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ንኸሓድገልና ናብ ፍቱ ወድኺ ኢየሱስ ክርስቶስ ምንታና ምሕረት ለመነልና አሜን። ሃሌ አርአየነ ገጸከ ወአስምዐነ ቃለከ ነፍስ ያሰሰትከ አርአየነ ገጸከ ወአስምዐነ ነፍስ አርአየነ ገጸከ ወአስምዐነ ነፍስ ያሰሰትከ ከአብ ወልድ ሐዋርያት ዝማርካዮም አብስራ
ሰማያት ትቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ናብሳና ሕደገልና ካብ ክፉ አድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ አሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ብስጋሆን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለኪ ንስኺ ካብ ነፍሲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ብፅእቲ ደስ ይበልኪ ሓጢአትና ንኽሓድገልና ነፍቱ ወድኺ ኢየሱስ ክርስቶስ እንታና ምሕረት ለመነልና አሜን። ወካይ ናሰበቅ ዘኩሎ ኢየሱስ ክርስቶስ በእንተለናሞ አግብትከ ወይማትከ ከመ ነፍሶሙ ያርብ መካን ስዑር ሀበ ምሕረት አንሥኡ ሥጋሆሙ በዘባቲ ስራዕለተ በዘየትያሰው ተስፋው በሰማያት መንግሥተ ክብሎሙ በእንተ ነፍሳት አክብርቲከ ወአእማቲከ በእንተ ነፍሳት አክብርቲከ ወአእማቲከ በእንተ ነፍሳት አክብርቲከ ወአእማቲከ ስልጣን መቱ እግዚአብሔር አምላክነ እልኖ كان مالده كان لن كان تنسى مدب كاي علت كاس كم بحبرت كتتن اي حسه تسفغ ما تسمعي كتورسم لمن كلنا بنت نفساتا اغبر واي ماتيك بنت نفساتا اغبرتي واي ماتيك بنت نفساتا اغبر واي كابت ጊዜ አብርካተንስ አይ ሰማያት መንግስት ጋር ማውሩሰን በእንተ አታ አግብር ሃይማት አታ አግብር ሃይማቲክ በእንተ አግብር
ዘይሰምዖ ዓይኒ ዘይረኣዮ ንስኻ ኣብ እግዚኣብሔር ሰኒ ዓስቢ ክትብ ከለኻ أنا وسبع سبع مفنى سبع كونك قبل صوص لك مثله ومثل قدوس منفس هات وإيه ولا أعلم علم عبد رديته وتريراك منه ومن كل مهارن
ናፍቁር ወድኽ ጸሊልና ለምንና ንአብ ንወልድን መንፈስ ቅዱስ ካናን ይኹን ሳን ዘለዓለም ዓለም كل ጎይታና እግዚአብሔር ኢየሱስ ክርስቶስ ወርያት kan ንስኻትኩም ዘለዎም ክርስቶስ ብዙሓት ነቢያትን ጻድቃንን እንደለይ ግና ካይረአዩን ንስኻትኩም ሰምዑ ዘለዎም ክሰምዑ ደለይ ግና ካይሰምዑ ናታትኩም ግና ርእያ ዘሎ ዓይንትኩም ዘሎ ኣይዛምኩም ጻትየን ዘርካም ንዓናውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርዕን ብጸሎት ቅዱሳን ብቕዓት ግበረና ጎይታ ካባኻ እንፈልዮ ክንረክብ ኣብ እንጽልም ክንዝክሮም ዘክርናን ዝወልና ዘክር ወእግዚአብሔር ኣምላኽና ብሞትን ዝቐደምን ዓይንፎም ኣውያ ተስፋ ናይ ኩልና መድኃኒት ናይ ኩልና መተንስ እስኻ ስለ ዝኾንካ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም Yeah.
Arcos
ወልድ አብ ስብሐት ለከ ክርስቶስ እግዚእ ወአምላክየ ኩሉ ጊዜ ኃጢአን መንግስቱን ወፍየካ አን አቶም አይን አብ ፈከአ መስቁድ በር ካትኩም አይኮንኩምን ዛረቡሞ አሕሊፎም ክቡኹም ወሰድኹም እንታይ ከም ትዛረቡ ኣቐዲምኩም ኣይትጨነቑ እቲ በታ ሰዓት እያ ዝወሃበኩም ደኣ ተዛረቡ ሓው ንሓዉ ወላድን ወልዱ ኣሕሊፉን ሞት ክህብ እዩ ውሉድ እውን ናብ ወለዶም ተንሲኦም ክቐትልዎም እዮም ምእንቲ ስመይ ከዓ ኩሉ ክጸልኣኩም እዩ እቲ ክሳዕ መወዳእታ ዝዕገስ ገና ንሱ ክድሕን እዩ እዝኒ ዘለዎ ይስማዕ ንኣምን ቃለ ቅዱስ ወንጌል
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ አብዝ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ዓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ንዓኣ ናብኣ ምእንቲ ከይተኣቱ ኣብ ደጊኣ ክትዓፀወልካ እያ። መርዓዊኣ ኣብ ዝመፀ ግዜ ሕፂቱ ንመርዓዊኣ ማዕፆ ትኸፍተሉ ትምግቦ እውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝረኣየ መርዓዊ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ስጋ ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሑ ኢኻ ኣብ ርእሳ ክሑዝያ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደገታት ኣጋንንት ከጥፍዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሒ ኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስምዖም ብቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ። ሓጥእን በደለኛም ዝኾንኩ ብኣይ ብቓል ባርያኻ እውን ፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒዕካ ዓልዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንኣይን ትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ። ሓጥእን በደለኛም ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘላለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም እውን ሕደገሎም። ንስኻ ለዋህ ምፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት ዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስርየለይ። ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ ተበደልናካ ዕደገልና ስርየልና ናሕስየልና ይቕረበለልና። እግዚኣብሔር ኣምላኽና ንስኻ ለዋህ ምፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና ንግበረና። ንኩሉ ዝኾን ፍትሓዮም ሓጢኣተኛን ዝኾንኩን ዓይነ ኣገልጋሊ ኹም ፍትሓኒ። ኦ ጎይታ ንርእሰ ሊቃነ ጳጳሳትና ብፁዕ ኣባ አንጦንዮስ ዘክሮ ንብፁዕ ጳጳስና ኣባ መቃርዮስ ዘክሮ። ኦ ጎይታ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና። ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን ምልኣዮም። ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጎንስትን መዘምራንን ደናግልን መነኮሳትን ረዳን ጠዋርን ዘይብልን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘለዎም ምዝኻን ኩሎም ዘክር ብእምነት ክርስቶስ ኣጽናዕዮም። ነብሳት ኣግብርቲከ ወኣይማቲከ ኣቡነ ኣርአያ ስላሴ ባስልዮስ ሃይለ ስላሴ በረከት ኣብ ወልደ ሚካኤል ኣብርሃ ጽዮን ወለተ ጽዮን ማህሌተ ጽጌ ወለተ ክርስቶስ ወለተ ማርያም ነብሲ ኩሎም ሰማዕታት ነብሶም ምስ ኣብርሃም ይስሐቅን ያዕቆብን ኣንብርና። ናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምመሓል ምጓዝና ድሕነና። ብክሕደትን ርክሰትን ምስ ክሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለዓለም ፈፂምና ከም እንርሕቕ ግበረና። ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና። ስምናዊ ምስ ኩሎም ቅዱሳንን ሰማዕታትን ኣብ መፅሓፈ ህይወት ኣብ መንግስተ ሰማያት ፀሓፈልና። ብጎይታና ብኢየሱስ ክርስቶስ
مسؤول መንፈስ ቅዱስን ምስጋናን ስልጣንን ብዘለካ ሎምን ኩሉ ሰዓት ንዘለዓለም ዓለም አሜን። يا بزي مدحنا ايش ما قد ومحر المفكر سبب المستير كدسنا غنفلتنا انا ندريان هذبخا بقالك لبم كاننا قالك قرمي وتزرع اخذنا خبر دما مسؤوليه እግዚአብሔር አምላክና ለዋህ መፍቀር ሰብ ልማነና ተቀበልና በደራሽ ቅድስና خنات ንቅንሕቲ ሃይማኖት ኮይና እታን አገልግሎት ከዘ ተሰርዐት ምስጢር ቃላት ከነነብብን በውሓት ግበረና ግብረ ኃጢአትናን ርኩስ ሕልናን ካባና እተርሕቕ ብርሃን ጎይትነት ካብርሃልና ታታውያን ቀርቦ ዘይኽእሉ ዝባል ሓዊ መፍቲ መንፈስ ቅዱስ ይሕድረልና ከመይ እኩይ ሕልና ዘንድን ዘፍጥፍእ ንሱ እዩ ንዕንቲ ልባትና ፍልጠት ሃብ ከናፍርና እውን ካብ እኩይ ነገር ሓሉ ሰላም ሃበና ፅድቂ መሃረና ልብስና ፈውስ ሕማምና ናይ ፍጥረትና ሓኪም ንስኻ ኢኻ እሞ ነዚ ቅዱስ ዝኾነ ምስጢር ብቑዓት ግበረ ኣብ ሰማያት ዘሎ ሰናይ መዓዛ ዘለዎ መስዋእቲ ብዘይነውርን ርስሓትን ምእንቲ ከነቕርበልካ ኩሉ እኩይ ሕልና ካባና ኣርሕቕ ብብዝሒ ሳህልኻ ንምሕረትካን ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍፅም ከዓ እታ ንነፍስን ስጋን እትወግእ ፍትወት ኣርሕቐልና ናኻ ምስ ለዋህ ሰማያዊ ኣቦኻ ምስ ማሕወይ መንፈስ ቅዱስን ምስጋናን ዕብየትን ክብርን ንዕርገልካ ኣለና ንዘለዓለም ዓለም ኣሜን። ብልዑል እግዚኣብሔር ኣምላኽና ንምድሓንና ነዚ ዓብዪ ምስጢር እዚ ዝመሃርካና ንሕና ትሑታት ዋረትካ ኣብ መሰዊእኻ ኣገልገልቲ ክንከውን ዘይብቕዓት ክነስና ዝፀውዓኻና ንስኻ ኢኻ ወመምህርና ነዚ ኣገልግሎት እዝን ስርዓት ቅዳሴን ናብ ፍርዲ ከየውድቐልና ኣብ ቅድሚ ዓብዪ ጎይትነትካ እነቕርበልካ መባእ ምስጋናን ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፍፅም ብሓይሊ መንፈስ ቅዱስ ትግበረ ወውሃብ መድሃኒት ፀጋ እትልእኽ እግዚኣብሔር ነብሲ ወከፍ ኣብ ኩሉም ብኩሉን እትገብር ወጎይታ ኣመሃና ኣብ ቅድሚኻ ቅብልቲ ከም እትኸውን ጎይታናን ኣምላኽና ንልምነካ ንማልደካን ኣለና ንህዝብኻ ብምኽንያት ሓጢኣቶም ብፍላይ ድማ ብዓይብ ሓጥእ ባርያኻ ብምኽንያት ኣበሳያ ይትሕደጎም እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ ምስኡን ምሳኻን ማዕረም ዝኾነ ምሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን ሃሌሉያ ኣነስ ብብዝሕ ምሕረትካ ቤትካ ክኣቱ ኣኸም ረሃብ ኣዳራሽ መቕደስ ጎይታ ንህለ ኣፈይ ስለ ዝሰማዓኻኒ ብምልእ ልበይ ክግዛእ መላእኽትኻ ከዘመላልካ ኣብ ኣዳራሽ መቕደስካ ድማ ክሰግድ እየ ካህናትካ ጽድቂ ይለብሱ ጻድቃንካ ብሓጎስ ደስ ይብሎም ስምዕፃን ትነፅገኒ እሞ ንፅህ ትሓፅበኒ ካብ በረድካ ካብ ዕበሳይ ኣንፅሐኒ ካብ ሓጢኣተይ ድማ ሓፅበኒ ኣንፅሐኒ ካብ ተሰወረኒ ኣንፅሐኒ ንባሪኻ ካብ ባዕድ ኣምልኾ ኣድሕነኒ ሰማያዊ ሕብስቲ ሃብካዮም ደቂ ሰብ ሕብስቲ መላእኽቲ በልዑ ኣዳወይ ብንጹሕ ሓፅብ ኣለኹ ወጎይታ መሰውእኻ ድማ ኣውድ ኣለኹ ኣብ ድንኳንካ ዘርኩ መስዋእቲ ሰዋእኹ እልል በል ኩሉ ኣብ ቅድሚቶም መከራ ዘጥግቡኒ መዓዲ ሰርዓኸለይ ንርእሰይ ድማ ብዘይት ተቐባእኻ ጽዋእኻ ጸኒዑ የርዎ ከዓ ጽዋእ ህይወት ቅበል ስም እግዚኣብሔርካ ጽውዕ ኣብ ቤት እግዚኣብሔር ነዊሕ ዘመን ምንቲ ከነብር ብኩሉ ዘመን ህይወተይ ምሕረትካ ይስዕ ወጎይታ ድሕን ወጎይታ ቃል ወጎይታ ድሕን ወጎይታ ቃል ወጎይታ ድሕን ወጎይታ ቃንዕ ንኣብን ወልድን መንፈስ ቅዱስን ዘለዓለም ዓለም ኣሜን። ክብሪ ኩሉ ህድግ
በስመ አብ ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ ካብ ሰማያ ሰማያት ወሪዱ ነዚ መስዋዕት ዘጽለለላን ዝቀደሰላን زعلت زياغ ندي تفريها ذا سعد زياغ ندي تسدمميا سلام እግዚአብሔር مساين مسكلكم من تخلو بصمونان بفرحاتن قومون صليون بلو ذا قبرالة صدق وتوب يا كبر قربان زينا خان زمطون من توم زمطون ذكر كل ما بسمع زل عصمها بمزبلة المبزا الذي أنا بخدم طال كباري تقبلوا له قربان أبي صادقا مسوات أبنا أبراهام كابتا ملك كابتا سانتكم تقبل كاغم وبزحن وحدهم وحبهم كل زهرنا عبارة كامهم تقبل أبايتم كل سنة كاملة قدسهم كامل الخمس ذكروا بسمع زل من قصة ذكرهم بزون زل عالم يتحدكم وقيتا قص كاد لخونات كا قص دل لخوم قص خبايتم لتقطع خباري دم خباري خايت فلرد أخونا نايت قدفني أملاخين مدحانين خاموش لا يتبلني أولوجيوس تريوس يوس كريستوس ودياو እግዚአብሔር አጊዮስ ማንጦስ ፓልማመንቶን አላዲናን ያሚን ክርስቶስ አምላኽና ዝሕብስ ዝንስሬት ሓጢያት ዝኻመን ትኸውን حق بيمان كعت بيدكاون بارخ بحيلخ قدس منفسك صنع زحبس زنسريت حتيات بخايخون أنا تام بشر اللهم أرلنا آمين كابك እግዚአብሔር አብ ስሬት ኃጢአት ንምርካብ ዝቅዳሴ ዝምስጋና ዝዕብየት ዝቅበል ይኹን ኃይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚያ ይኹን እግዚአብሔር አምላኽና አበረኻ ቅርባን አቤት ዝተቀበልካን ንሃውሽት መርከብን አብርሃም አብረሰንባን ኤልያስ አብንባቀር መሌዎስ ዳዊት ኣብ ዓውደ ኦሪና ኢያቡስ ዳዊት ኣብ ቤተ መቅደስ ክልተ ሳንቲም ከመበለት ዝተቀበልካ ከምኡውን ቅዱስምካ ዘቕረቦ ናይ ባርያኻ መባን ቁርባንን ተቐበል በጅ ሓጢአቱ ይኹን በዛ ዓለም እዚ ብዝመፅን ሰናይ ዋጋ ፍደዮም ሎምን ኩሉ ሰዓት ንዘለዓለም ዓለም ኣሜን
ክርስቶስ አምላኽና ናብናይ ብሓቂ ጎይታና ኣብ ቃናና ገሊላ ምጥውዖኻና መርዓ ዝኸድካ መዝባረኽካሎ እምነት ማይ እውን ናብ ወይኒ ዝለወጥካዮም ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንጽሃዮ እውን ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን መድኃኒትን ስሌት ሓጢአትን ልቦናን ፈውስን ምኽሪ መንፈስ ቅዱስን ይኹን ሎምን ኩሉ ሰዓን ዘለዓለም ዓለም አሜን። ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መፀናን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ዘለዓለም ማዕረን ዝኾኑ ንስብን ወልድን መንፈስ ቅዱስን ክብርና ንግባሎምን ኩሉ ሰዓን ዘለዓለም ዓለም ኣቦታተይን ሓዋተይን ምንታይ ምንቲ ዝመስዋዕትን እንጸልዩ ረበና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ክርስትን ኃይልን ክብርን ዘለዓለም ናት ማርያም ናኸደንግል ሆንግል ገርጎይታ ሰላም ለካወንስ ብቅልቲ ማህፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ወበዘቲ ደስ ይበልኪ ኃጢአትና ንሓቀና ነፍቅድ ኢየሱስ ክርስቶስ ምንታ ለመን ኦ አበይ ቀሲስ ጸሎትካ ቅዱስ ዘክረኒ ጎይታና ዘለኒ ስምር ጎይታና ዘለኒ ስምር ጎይታና ዘለኒ ስምር ሰበብ ዘለና በፍርሃት እግዚአብሔር ደው ንበል
ኩልክም አሕዛብ ወመንፈስ ቅዱስ እግዚአብሔር መሐሪ ሰናይ ነገር ንዝገበረልና ይቅረ ባህል እግዚአብሔር አቡነ ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርና ረዲእናን ሓልዩና ነቕሪቡና ተቐቢልናን ተማዕቅብና ናጥዕናን ክሳታት ዓዝያውን ኣብፅሕና ሕጂ እውን በዛ ቅዱስ ዕለት እዚያን ብኩሉ ዘመን ህይወትና ብፍጹም ሰላም ሕልወና ኩሉ ንዝሕዝ እግዚአብሔር አምላክና አዝየ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዝ አቡነ ጎይታናን አምላኽናን መድኃኒናን ኢየሱስ ክርስቶስ
ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእካናን ዝሓለኻናን ናባኻውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘፅናዕካናን ክሳብ ሳዕ እዚኦም ስለ ዘብጣሕካና ነመስግነካ ኣለና መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደሊ ኣለና ነዛ ቅድስቲ ዕለት እዚኣ ኩሉ ዘመን ህይወትና ንዓኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቡን ግድን ዝኾነ ኩሉ ግብሪ ሰይጣንን ምኽሪ ክፋእ ሰባትን ምልዓል ፀላእን ኦ ጎይታ ካባ ያርሕቅ ካብ ኩሉ ህዝብኻ እውን ኣርሕቅ ብጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይል ፀላእኽን ረጊ ስልጣን ዝሃብከና ንስኻ ኢኻ ካብ ኩሉ ክፋእ ድሕነና ባልሃና እምበረ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታ ንስኻ ማዕረም ዝኾነ መሕወይ መንፈስ ቅዱስን ለምን ኩሉ ሰዓን ዘላለም ኣብ ምስጋና ክብርን ፅንዓትን ብኡ ዘለካ ለምን ኩሉ ሰዓን ዘላለም ዓለም ኣሜን لكل مثل بذك هذا እግዚአብሔር አቡ ጌታናን አምላኽናን መድኃኒናን ኢየሱስ ክርስቶስ ነመስግኖ ለና ተዊርና ነመስግኖ ለና ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ ተመባእን መስዋዕትን ቀዳምያትን ዓስራትን ናይ መዘከርታ ምስጋናን ብዙሑን ውሕድን ሕቡእን ክብርን ዘቕርቡ ክህቡእ እናደልየ ዝውን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ በረኸት ስልጣን ዘለዎ እግዚአብሔር ኣምላኽና እዩ سلام لكلكم وقويتا يسوس كريستوس مسكدا ما يبحد زخون كان نصونا يبقى لنا محوي منفس قدوسون قال كاب سماي زوردك
ናይ ህይወት ሕብስ ንስኻ ኢኻ ምእንቲ ድሕነት ዓለም ነብሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ጎይታ ካብ ሕያውነትካ ሰናያት ንልምን ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርና እዮም ናብዚ ሕብስቲ እዚ ናብዚ ፅዋዕ እዚ እንገፅካ ርኢ ነዚ ሕብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም እውን አንፅሃዮም ነዚ ሕብስቲ እዚ ንፁህ ስጋ ክኸውን ለውጦ ኣብዚ ፅዋዕ እዚ ዝተቐድሖ ወይኒ እውን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ሕወይም ዝኾነ መንፈስ ቅዱስን ሎምን ኩሉ ሰዓትን ዘለዓለም ዓለም ኣሜን ተምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብዚ ብሩኽ ፃሕሊ ዛንቢርና ኣለና እሞ ንእዳዊ እውን ስጋኻ ከም ዝገነዙ ከም ኣእዳዊ ዮሴፍን ኒቆዲሞስን ግበረም ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ሎምን ኩሉ ሰዓን ንዘለዓለም ዓለም ኣሜን ኣቦታት ሰብ ኣብ ልዕሊ ብፅዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ኢምን በቐልን ቅንዓትን ጥልእን ኣይሕድር ኃጢአቱ ኃጢአቱ ክብረና ሓድነት ዝህብ ስጋውን ደሙን ሰላም ንልምን ኣሎና ጎይታ ይቅረብ ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና ጎይታ ጣዕሚ ፍጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና ኣሜን ጎይታ ይቅረበለልና እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነብሳትና ንልምን ኣሎና ጎይታ እግዚኣብሔር ምስኦም ክቆፅረና ምንቲ ቅዱሳን ነቢያት ንልምን ኣሎና ጎይታ ይቅረበለልና ንሳቶም ከም ዘስመርዎ ከነስምሮ ምእንቲ ክኸፍለና ዕድሎም ክኸፍለና ምንቲ ላይካን ሃዋርያት ንልምን ኣለና ናቶም ሰማዕትነት ክንፍጽም እግዚኣብሔር ክበና ምንቲ ቅዱሳን ሰማዕታት ንልምን ኣለና ልቦና ናይ ሃይማኖት ቃል ብዘይግደ ተቃንዑ ንበጽሕና ኣገልገልታ ንሳቶም እሞ እግዚኣብሔር ነዊሕ ዘመን ክበና ምእንቲ ርእሰ ሊቃነ ጳጳሳት ኣሎና ናይ ክህነት ስልጣን ካብኣቶም ከይረሓቐ
تجاهاتهم فرحتهم كسام تاخبهم سامهم تقبل من تقصاوس لمن لنا قلتنا خبهم بنصحنا قربوا ومن فقر من كذكر من دياقونات لمن لنا ليت امنتهم كفصموا تجاهات كهبهم من ترارات دياقونات انوت مصاحفتن زمران لمن لنا لما نؤن كسمع زعل تقام فسقد سابلب تتأمن قبل انت بلذات رداء زي بلن لمن لنا أخليل دنقلنا خبهم نجاوير ولدنا والدن كونوا سامهم قبل مزناقل لمن لنا أمين وقويتا يغرب لنا بلسنا غينهم كحلو جاوير وسمع وانتكبهم انت زوعين مؤمنان لمن لنا سنع عدلين حاجات وقويتا يغرب لنا معدم قدس الله شيخ عهدهم من تحدث آمنت لمن لنا أمين وقويتا يغرب لنا أملخ مرح قرنا لمن لنا أمين وقويتا يغرب لنا من تموكانة سبستان لمن لنا أمين وقويتا يغرب لنا قدموا حشول حليل من كل عالم لمن لنا أمين وقويتا يغرب لنا بمن قديم أنك مرحومين أما حدر يوم كاب سلام كملسوم أنت بحر بيبسن بأير زنوب سباتنا لمن لنا أمين أنت وقويتا نعلت يغرب وسيسايم لنا كوبوم أنت سميات سمات لمن لنا أمين وقويتا يغرب لنا أنت خزنات قهيات لمن لنا أمين وقويتا يغرب لما لنا أسرتهم فتحهم أنت أسرات لمن لنا أمين من هاجرهم وقويتا يغرب كملسوم لنا أنت مرخات لمن لنا أمين كتن كن وقويتا عزمتن يغرب كبهم لنا فسما قات أمهم كخفلهم متستسد سواتنا لمن لنا أمين وقويتا وغدوك يغرب لنا كوسهم محرتون تقاون كل خلهم انت حمات دويات لمن لنا أمين وقويتا يا يغرب بير لنا نعرف تبوت أخبهم انت توم أبقدش بيت كريستيان زموت السبات لمن لنا أمين وقويتا يغرب لنا يا بير بدلهم كحسب خاب قطعونا محرت مليسو فتصوم عرفت غيبهم انت زبدلوا عبوداتنا نحوتنا نحتنا لمن لنا أمين وقويتا يغرب لنا دينام أبزلي سرخ زن من أفلاك ساوسن عمام كمل إن مدر زران زعج أن فرخ من تفر مدر نقولنا من كلام قلنا لمن لنا بار منفس قدس نام صقعنا عبي بالمكاح أما سرت نبياتنا ورياتنا كنا صلتنا سمعك قبل إجابير أملاخنا قريبنا نلمنه تقول لك Yes,
መልአክ ናባትዮ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ደስ ይበልኪ ባሂበልክ በላ እግዚአብሔር ምሳኺዩ ንስኺ ካብ ኣንስቲ ብርኽቲ ኢኺ ኃጢአትና ክሰርየልና ለምንልና ተንሥኡ ለጸሎት ለኩልክሙ ምስለ መንፈስከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። አበይ ቀሲስ ጸሎትካ ቅዱስ ዘክረኒ እግዚአብሔር መስዋዕትካ የምእዝ መዓዛ ጣንክነትካ ካብ ጽድቂ ሃሉ ናይቶም በኹሪ
نايتم أبوغر بيت كريستيان كروسوس زلو ملك مسوات ملك صدق طرعنون زكرياس كم قبل الكايفتي وأبي كسيس قلت كذكرني እግዚአብሔር መስዋዕትኻ የምዕዝ መዓዛት አንከነትካ በጽድቅ ይሐሉ ናይቶም አቦ ክሩ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን አሮን ዘካርያስን ካህናት ከም ተቀበለ ይቀበለልካ ቅዱስ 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 እግዚአብሔር ጸባዖት ፍጹም ሙሉ ሰማያት ወምድር ቅዱስ ሰባቴከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ለዓለም ስብሐት ወክብር ቅዱስ ይደሉ ወወልድ ወመንፈስ ስብሐት ወክብር ይደሉ آمين. أحواتي منتي بالحتاتنا إلكم كي تمكحس نزام مستير زئا كتفلتو مفتخو نقل إسرائيلاويان سر لبي زبسحهم أحزابنا بدحند بملآت كتاب زملسو إيو الذي إسرائيلاويان كملهم كدحنو إيو كمي مدحاني كابسيون كمتسيو كاب يعقوب حتيات كرحق إيو حتياتهم مسار حقو خاء اتي مساتهم زات خو خدان إزي إيو زبل صحف الله إسرائيلاويان وانجيل بزي مقبالهم مئنتي تقمكم سلاة اكزيابير كونو بحرية قنا صلى أبوتات غرات اكزيابير إيوم كمي اكزيابير وهبت مسحابا مسأوعا أي تعسن إيو نسخاتكم قدم أملاخ أي تأززكمون الجقنا بناي إسرائيل زي ما إزاز تمرحكم كمون نساتهم بتنسخاتكم زيتا محركم ولو محرات ما انتخم محرو الجي أي تأززون ناتو أملاخ محرتو ما انتي كريوم نخلهم أبتزي ما إزاز عجوهم أيه أبتا أملاخ تبا فتأتون كندي عميق إيو نفردو خمرمرو زخيل يلبون منقردو استرا زخيل ون يلبون حساب اكزابير زفلت منيو ويس منيو زمخرو نأملاح كقدم قل زحابو موز فديو من إيو
ምክንያቱ ኩሉ ካብኡን ብኡን ንኡን እዩ ንዕኡን ዘለዓለም ኣሜን ተኸትናይ ኣብ ጸጋ ናይ ወልድ ሃብ ቅዱስ ኣብ ጽርሐ ጽዮን ቅድስት ሐዋርያት ከም ዝወረደ ኢና ብስኹላኻትኩምን ዕፅፍን ድርብን ኮይኑ ይውረድ ቅዱስ ሐዋርያ ጳውሎስ ሰናይ መልእክት ፈዋስየ ዱካን ተነሳይ አድኅን ነፍሳትነ በእንተ ስሙ ተንሥኡ ለጸሎት ተሳለነ ሰላም ለኩልክሙ ምስለ መንፈስክ ናይ ጎይታና ኢየሱስ ክርስቶስ ረድእን ሐዋርያን ዝኾነ ቅዱስ ዮሐንስ ዝጸሓፎ መልእኽቲ እዚ እዩ መልእኽቲ ሐዋርያ ዮሐንስ ቀዳማይ መልእኽቲ ሐዋርያ ዮሐንስ ምዕራፍ 4 ካብ ፍቕዲ 1 ክሳብ ፍቕዲ 5 ፍቕዲ 9 መንፈስ ሓቅን መንፈስ ሓሶትን ኣቱም ፍቁራተይ ብዙሓት ሓሰውቲ ነቢያት ናብ ዓለም ተዋፊሮም ኣለዉ እሞ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር መንፈስ ንዘበለ ኩሉ ኣይትእመንዎ መንፈስ ኣምላኽ ንመንፈስ ኣምላኽ በዚእኹም ትፈልጥዎ ኢየሱስ ክርስቶስ ሰብ ኮይኑ ከም ዝመፀ ዝእመን ዘበለ ኩሉ መንፈስ ካብ ኣምላኽ እዩ ኢየሱስ ክርስቶስ ሰብ ኮይኑ ከም ዝመፀ ዘይእመን ዘበለ ኩሉ መንፈስ ግና ካብ ኣምላኽ ኣይኮነን እዚ ኸኣ እቲ ከም ዝመፅእ ሰሚዕኩምዎ ዘለኹም ናይ ፀረ ክርስቶስ መንፈስ እዩ ሕጂ ድሮ ኣብ ዓለም ኣሎ ኣቱም ደቀይ ንስኻትኩም ካብ ኣምላኽ ኢኹም ካብቲ ኣብ ዓለም ዘሎ መንፈስ እቲ ኣባኻትኩም ዘሎ መንፈስ ዝዓቢ ስለ ዝኾነ ንስኻትኩም ነቶም ሓሰውቲ ነቢያት ስዒርኩምዎም ኢኹም ንሳቶም ካብ ዓለም እዮም ከም ኣዘራርባ ዓለም ከዓ ይዛረቡ ኣለዉ ዓለም እውን ትሰምዖም ኣላ ንሕና ካብ ኣምላኽ ኢና ንኣምላኽ ፈልጥ ይሰምዓና እቲ ካብ ኣምላኽ ዘይኮነ ኣይሰምዓናን እዩ ንመንፈስ ሓቅን ንመንፈስ ሓሶትን ከዓ በዚ ኢና እንፈልጦ እግዚአብሔር ፍቅሪ እዩ ኣቱም ፍቁራተይ ፍቅሪ ካብ ኣምላኽ እያ እሞ ንሓድሕድና ንፋቐር ዘይፍቅር ዘበለ ኩሉ ካብ ኣምላኽ ዝተወልደ እዩ ንኣምላኽ እውን ይፈልጦ እዩ ኣምላኽ ፍቅሪ እዩ እሞ እቲ ዘይፍቅር ንኣምላኽ ኣይፈልጦን እዩ ኣቱም ኣሕዋተይ ዓለምን ፍትወቱን ሓላፋ እዩ እሞ ነዛ ዓለምን ኣብኡ ንዘሎን ኣይትፍተውዎ ቅዱስ ስሉስ ዘቡር ላዌከ ከማይበርን ቅዱሳን ሁርያን በይከ ናዘነ ሳይልከ በቅዱስከ ብፁዕ ለጸሎት እግዚኦ ተሳሃለነ ሰላም ለኩልክሙ
ቅዱስ ቅዱስ አንተ አምላክ አኀዜ ኩሉ ቅዱስ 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 አንተ ወልድ ዋሕድ ዘአንተ ቃለ አብ ሕያው ቅዱስ ቅዱስ አንተ ቅዱስ ተአምር ኩሉ እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዱ በጃ ኸውን በጊ ዓዳሊኻ ዘውረድካሉ ጎይታ ከምኡ መስዋዕትና ንስማዕ ዛዕታን ዝንተቐበል ኣብ ክንድኡ ድማ ብዝሕስ ሃልኻ ንምሕረትካን ካብ ላዕሊ ለኣኸልና ካብ ኩሉ ፅዩ ጨና ሓትያትና ንፅኸውን ግበረና ኦ መፍቀር ሰብ ቅድሚ ናይ ንፅህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና ዮ ተሳለነ ሰላም ለኩልክሙ ቅድስት ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ኣብ ኩሉ ወሰን ዓለም ዘር ብእግዚአብሔር ድማ ቅንዕቲ ዝኾነት ጸልዩ ድሕነት ልንምነልኪ ክብሪ ዝተመላኺ ቅድስት ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርግልና አሜን ብሓቂ ናይ ጽድቅ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ወንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና አሜን ኦ ድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኽ ለምንልና አሜን ብሓቂ ንግስቲ ዝኾንኪ ወንጽሕቲ ድንግል ደስ ይበልኪ ወናይ ባህሪና ትምክሕቲ ዝኾንክ ደስ ይበልኪ ወናማንኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዕረቂ ዝኾንክ ምሕረት ገይሩ ሓጢኣትና ምን ሓድገልና ናብ ክዝክርና ንልምነክለና ውእቱ ግዜ ባርኩ ውእቱ ግዜ ሩይ እቱነ መድኃኒነ ክርስቶስ ክርስቶስ ማርያም ዕጣን ውእቱ እስመ ዘውስተ ከርሳ ዘይትሜዓልም ኩሉ ዕጣን ዘወለደቶ መጻዋዕለነ ዘኢየሱስ ክርስቶስ ንወን ክለቱ ወንከብ ትእዛዛቲሁ ከመ እስራኤል ናታዊነ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ወልቦና ለዳዊት ወጥበብ ለሰሎሞን ወቀርነ ቅብ ለሳሙኤል እስመ ውእቱ ዘይገብር መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ቤተክርስቲያን ምስየተ ማርያም እስመ ዘውስተ ከርሳ ዘይትለዓል
ኩሉ ዕጣን መጻው ተሰጎ መኒሃ ለማርያም ድንግል ንጽሕት ሰምራ አሰርገዋ ደብተራ ለማይደረ ፍቁር ወገላሞስ ወከይነተ ሳሮነ ተውሂባ ተነውር ለዘካርያስ ካህን ደብተራ ስም ገብረዋ ከመ ነገረ ወአሮን ካህን በማእከላ ያርግ ምስለ ኩልክሙ ምስለ መንፈስከ ሲያብሖ ለአምላክነ ርቱዕ ይደሉ አጽንዑ ህሊናክሙ
እግዚአብሔር ብርሃን ዘለውን ሁሉ ካብትን ዝጀሚሩ ነበረ ብርሃን ዓለም ዝፈጠረ እዩ أبي وزن مرة على فاقوس أفضل ما زو كبرهان كات من تكلر كنا ساعة رقم ذاتهم زنبر إذا بمفرهم بمر عاد نتلم زيتنا كلمة حساب أخذ لما اللينا متر دار كنت وأخذنا سمعنا زي مرمر برهان وقول سراوي سمعتي ونايتم حاضر وهم زنبر لي كان ملاخت مسكنا مالي سمعي هو قويتان عخان ودسن أنا بارخنا مسكنا أنا قارت قال هبنا وقيتان احنا برد كان مسكنا كالنا يا قدوس مسكانا نسالك زينا بخانا قربا لنا زي لوتنات كامنة تابكانا بوغا ما صرت موتكن سعر قبل كان كاب سمر حدو قنون وتنبا غازا من قل حلنا صاحب كان سخاقا نقول هاي سلام نفسكن رك صاحب كان نام صاحب بخار محفر قبل كانا أما قلنا من كاب معركانا وقويتا وتنزل من خاص معين وقويتا زمن المكان كسوساب كزي خصوصاب لإلي سلاينا دعوتها ونا كان مثل سلام على ذوق وارو صلاة بنا وزل عالما ونقول سمع نولتاتنا نحن زختنات كاتقبل بحاتيات نزل خصم هرترانس نعاش ولا بالنطفات ملسا بيت ما صرت نزلونا نحن قويتنا ما ملاغنا نبرخ من قسنا كيما نخلنا بما ساقحنا ولا كلنا صوم اسم لك تجيء أملاك من قصبر أمين بل وملائكة سماي بشران قالوا بسلسا قالوا بأمان يرسموا بماريم ولاديتو محر أملاخي محرنا يقربها الأملاخ غريب لنا صلتنا مسواتنا نقبلنا نصدق الله أمره يعدلنا እግዚአብሔር أملاخنا قالوا سمعنا ንምግባር የብቃዓና እግዚአብሔር አምላኽና ነቶም ዝሓመሙ ፈውሰልና ነቶም ዝዓረፉ መንግስትኻ ውርሰልና ነቶም ዝሓዘኑ መፀናንዕ መንፈስካ ስደደልና ብኩሉ ዓይነት ማእሰር ተኣሲሮም ዘለዉ መቃውሒ ሰንሰለትን በትካ ሓራ ውፃልና ፀሚም ዘለዉ ኢልካ ኢድ በረኸት ዘርግሓሎም ንሃገርና ንህዝብና ሰላም ካውርድ ጎይታ ንጎራብትና ሰላም ከዓድለና ንዓለም ምምታ ኢልካ ድምሕረት ዘርግሓላ ፈውሰ መረትካ ከዓወልና ነፍሳት ኣግብርትከ ወኣይማትከ أبونا أريا سلاسي باسليوس هايل سلاسي بركة ولد ميكائيل أبرها صيون ولد صيون مالت تسقي ولد كريستوس ولد مريم نفس كلهم سماعتات جنة منكسو سماع عرفلنا كم تنهوريات مهار كيم صلوات بسماعات نبر ربنا نولنا سواك لنا بسماعات نبر ربنا نبر ربنا سماعك استخدام أركام سماعكم دماء مدريكم نعليك كيرانا ومحابلنا نزود لنا ودلهم كم تحالنا بدنا بسنا هدقلنا
وبعدنا بتنايتنا መንግስትን ኃይልን ክብርን ለዘላለም ናልካይ አሜን። ኦ አቴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ድንግል ኢኺ ተኸው ድንግል ኢኺ አደ እግዚአብሔር ቤዛ ሰራዊት ሰላም ለክለኹ ንስኻበ ንስብርኽ ኢኺ ረማተንኩም ብረኽዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብስእቲ ደስ ይበልኪ ኃጢአትና ንሓገርና ናብ ፍትወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። እግዚአብሔር ምሳኺ ለኩልክሙ ጎይታና ኢየሱስ አምላኽና ፍሬ ብዙሕ ነቢያትን ጻድቃን ግናኻ ናታትኩም ግና ዝርያ ዘለዋ ዓንትኹም ንሰምዓ እየን ዝበል ከማታ القدس والكلكة بتبعت نسمع وبيتا خابا خان دلي خن ركب تليلون ملون غزي خن ذكرو كلنا እግዚአብሔር አምላክን አብ ሞትን ዝቀደመና ዓርፉ ህይወት ናይ ኩልና ተስፋ أنا ون ريك قبل إيه بسو كاب نجستات فعل زبالة خخون إيه التيجة تسفخو محرات نزل علم أحل ولو إيه كداني ون كتنا علو إيه وأنا نجست
والعالم عاقب لطو ساهل والعالم عاقب لطو ساهل والعالم عاقب لطو ساهل ادعوا لእግዚአብሔር አምላክ በኩሉ መንፈሳዊ በረከት ንኩልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በመፍራት በመቀጥቃጥን መዘገልግልዎ በሰዓት በግዜን መዘመስግንዎ መላእክቲ ሕብረት ዘለዎ ይግበረልና ለምን ኩሉ ሰዓት ንዘላለም ዓለም አሜን። ኦ እግዚአብሔር አምላክና መድኃኒና መቅሰብ ቅዱሳን ደቀ መዛሙርትኻን አገልገልትኻ ንጽሕና ዋርያትካ ክሳዕ ወሰን ዓለም ሰደድካዮም ንሳኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካሕዊን ካብ ዓለም ቀዲሙ ዝነበረ ምስጢርካ ክምህሩን ዘለኣካዮም ንስኻ ኢኻ ሕጂኻ ኦ ጎይታና ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናና ናዒንታ ኣብርሃልና ቃል ቅዱስ ወንጌልካ በጠባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ሂወትና ክፈሪ ባረኸና ናይ ህዝብኻ ኣበሳኻ ተሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልዲ ዋሕድ ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ቅዱስ ዜናው ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ
ቅዱስ አማን ዘዚአነ ወማቴዎስ ቃለ ወልደ እግዚአብሔር ደግፈ حديك تعرقنا ودعتا كلنا كم عنا يا بير أملاخنا نسقى سلام نسقى خم سلام كهبنا أيو من نسقى نبخان نقرب قدخان نحزلو زمن مساخان مسبن تعاريقنا بفقر بسلام نبرلو برلنا ذهب كان عد قوم نصوت نسقان قربانكم بقلد ما سخارد عنا تاتا قرتك قائماتك أبونا أرآيا سلاسي باسلي قيل سلاسي ركت أب والدميك أبرهاسيا ولتسيا على تسيا ولتكون مريم نفسه أنا نفسي افتها بلنا أنا نعلنا كم تناوري الزمهر كيوم أتنب نالت انجرانا لو ما هبنا نحن بدلنا بدلهم كل حدقنا لهم بدلنا نفسنا نحدقنا فتنايدت ونا منقستين حايلين كبرين زلالمنا كايم وامين وادينا قدسن قل ماريا ملاك قدس جبريل ملاك سلام لكله وحلنا خير انقليخي بسقاهون دنقليخي اتقزيابير قيدا سراوي سلام لكله نسري خامن سبرق ديخي لما تنكم برخيو وملت تسقى جابير مساقيو وزيتي بسيبلكي أكادنا نحال قلنا نفتو دخي يذكر صوص انتانا هرد لمن لنا امين هو وانقل منقس سمايا انت سمايات قريبا لمو امنون تنسحون نقويتانا المدحانينا نهوريانا قلقال نزغنا كاوانجيل ماتيوس دنقر قال بارخنا خبر منقستو خبر مزقانا نقبالا من كل ساعة نزل عالم عالم امين وانجيل ماتيوس معراف كلتة كافقد حدك 17 يسوس بزمن هيروس نقوس أبيت لهم نبي هودا مستولده إنه نبي هودا مستولده إنه سبت باب تتولده نقوس أيهود أبي الله كخبو أم براغرين أمو كنسجدلو متينا نبلو كم براق نبي يروساليم متو نقوس هيروس سمعو سنبدأ كل أي يروساليم منمسو نسد ما نخلهم لكاونتي كانت صحفتن حزبنا كيبو كريستوس أبي يوزولد إلو حتتهم نساتهم كا اتي بيتلهم مدري إفراتا اتي بيتلهم مدري إفراتا حزب إسرائيل زحلو شم كاباخي قوت يومو كابشو ما منتي يهودا كتو آيتن اسنيخي صحوف يمو أبيتلهم نا يهودا يوبلوو دحرزي هيروس نسب طبب بحبو طوعهم كاباتاتهم دما زمان ترأيهم كخوب أصبقوا تردي نبيت لهم دما تددهم كدكم بزعبات هسان أرقدكم مرمرو مسرقبكم وأنا خاء مسيخ سقدلو أفلتني بلوم نساتهم كا
ካብ ንጉስ ሰሚዖም ከዱ እንሆ እቲ ኣብ ምብራቕ ዝረኣይዎ ኮኸብ ኣብ ልዕሊታት ህፃን ዘለዋ ቦታ መፂኡ ደው ክሳዕ ዝብል መርሖም ነቲ ኮኸብ ምስ ረኣይዎ ኣዝዩ ብዙሕ ሓጎስ ተሓጎሱ ናብ ቤት ኣትዮም እቲ ህፃን ምስ ማርያም ኣዲኡ ረኣይዎ ፍግም ኢሎም ድማ ሰገድሉ ሳጹኖም ከፊቶም ከዓ ወርቅን ዕጣንን ከርበን ገጽ በረኸት ሃብዎ ናብ ሄሮስ ከይምለሱ ብሕልሚ ምስ ተረኣዮም ድማ ብኻልእ መንገዲ ናብ ሃገሮም ተመልሱ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ ንኣመን ቃል ቅዱስ ወንጌል አሜን ወናምን ዘበአማን ወናምን ቅዱስ ዘበአማን ክርስቲያን እግዚአብሔር አምላክና ዘይትምርመር ሰብ ምፍቃርካ ንሓደ ወድኻ ዝጠፈ በጊዕና ባኻ ክመልስ ናብ ዓለም ዝለኣካዮ ኦ መምህርና ናብዚ መፍረ ቁርባና ብንቕርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣለና ብምሕረትካ እምበር ብፅድቅና ብስራሕና ንምክሕ ኣይኮናን ኦ ነዛ ባህሪና ዝፈተኻያ ኦ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ንዓና ንምድሓን ዝገበርካዮ እዚ ምስጢር እዚ ስጉኡን ደሙን ንዓና ንኣገልገልትኻን ንኩሉ ህዝብኻን ንመፈራረዲ ከይኮነና ንምድሓንና ንመደምሰስ በደልናን ብምዝህላልነት ዝሰራሕናዮ መስተስረይ እንተዳለወ ኾን ኦ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹሎም ኩሉ ሰዓት ንዘለዓለም ዓለም ኣሜን እጅኻ ኩሉ ንዝሓስካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርህራይኻ ልምን ደላና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክልዮ በእንተ ሰላም ቤተ ክርስቲያን ሃቲ ጉባኤ እንተ ሃዋርያት ርትዕት በሃበ እግዚአብሔር أسات أنتني علنا
نتك ناي سلام على حلواك وحلو أبدو كاذب أبير أخنا هللو سندرس كان بابزات أبا أنتني يا رسالك نفاسات هاج أري أبا يرد परिवर्साग आबवी so ikaba basad abam karios وكل ميه كبزاد ساوي أست ودياكونات فانا سلام لكل እንጀኻ ኩሉ ዝሓዝካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንለምኖ ኣለና ኦ መፍቀር ሰብ ካብ ረራይኻን ለምን እንደልና ኣለና ኦ ጎይታ ማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ومحبرنا وكذا محبرنا بارك بسلام بزي مقراطن بزي مكلخالن قدستن نئتن فقادك خغبرو እናትካ ክኾኑን ጸጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ናና ንባሮትካ ኸባና ንድሓር ንዝመፁ ንዘለዓለም ሰናይ መዋዕል ሃብ እግዚኦ አምላክየ ወይዘረው ጸረከም ويقيا كلهم أمقدم قصك ليصلوا قدوسا مبروك سمك وقويتا أملاخي تنسمو صلاة خايبتنو برخون قدوسن سمكا صلو خلهم كابك مزكا يرحقوا هزبخا قنا كل قزيه فقد كابز قبرو برخات الفين علافات تلفيت علافات برخات خنو أحد ودخا مسونس منفس قدس بو زلكا كبرن سلطان نزل عالم عالم عميل كلنا بتبب እግዚአብሔር ጸሎተ ሃይማኖት አምላክ አምላክ ኩሉ ገባሬ ሰማያት
بحد أملاك بزي أبير أبن أمن بحد قويتا بإيسوس علم كي أواد ون أمن كان ترغب كان كبعك نعم تغترغب أملاك تولد أب معرض زخون أقنا أب سماي زلو تفتر أنا من أنا كاب سماي زور منفس قد كاب قدس مريم سقال بس أتوس أنا أمام مسكال تقبل تقبل بكتات مصحفتي خم أبصال ساي معتي أموتات تفلي حركة تقمت حدش قوانين كانن كفرد بخ أتا يبو أب أب سر أمن أبن تناجر هواريات قبل أبو زغ أن أتيات مس سايب حنت أمن كان نزل علم كان جاب نطه زخونه كاب قرباني قبل نطه زيكونه كنا نسيت تاويت متلاوي ملكوت اب حاو خين داب لبوقي من بغلن اب حل النوز موتن كال حساب نزلو اي غره دي كاب سقاور ساعات كم انتهاكم ما كامنا كل حاجات نطيه دفيركم امنا كل قربكم كابو بمقبالكم حلاف النادي بالليل حاجاتكم اب جزاء رزقكم لازم بربن تناهم انت زي قربكم أنا غاب حياتكم نطيه تعاق صلوا ويتانان قويتاين أملاخين قبار سرعة وهاب سلاما فقرن كفوع نانتي من كاتن كافت وتنار حق اللي سلاما بزلو زمن بسناين أبروه مزوس مرخا قدسانا قلقل تهاطن برون كفلني كاب سمايد ورد كام سماويان المدراويان سلام قبر كان ساخا مسكانا نزل عالم ناتكا يمو نعخا خمسكن كل هزو حادث قبر كايم نسخاخا كل كمون يا بير عبايا العالم ذلاكو زلالم عبي እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣተወ ሞት ብምጻህያ ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ኣብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ፍቅርን ሰላምን ይኹን እናበሉ በኣ ዘመስግኑኻ እግዚአብሔር በሰማያት ወሰላም በምድር
ምሕረቱ ለሰብ ጸልዮ በእንተ ሰላም ወፍቅር በበይናት ክርስቶስ አምላክነ ድልዋነ በሉልና ረቀረና ተባወጡ ብዘይ ፍርዲ ካብ ሰጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ጎይታና ብኢየሱስ ክርስቶስ ምስኡን መንፈስ ቅዱስን ክብርን ስልጣን ብኡ ዘለካ ሎሙን ኩሉ ሰዕ ንዘለዓለመ ዓለም አሜን። ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስለ ሊቃነ ጳጳሳትና አባ አንጦኒዮስ ምስለ ሊቀ ጳጳስና አባ መቃርዮስ ምስ ኩልና ህዝበ ክርስቲያን ይኹን ንሃገርና ኤርትራውን በረድኤት ንዘለዓለም ይሓልወልና ምስለ ነብሳታ ግብርቲ ዋይማትዩ አቡነ አርአያ ሥላሴ ባስልዮስ ኃይለ ሥላሴ በረከተ አብ ወልደ ሚካኤል አብርሃ ጽዮን ወለተ ጽዮን ማለተ ጽጌ ወለተ ክርስቶስ ወለተ ማርያም ለኩሎም ሰማዕታት ኤርትራ ለዓለመ ዓለም አሜን። እግዚአብሔር ምስለ ኩልክሙ አክብርዎ ለአምላክነ አልባብከሙ እግዚአብሔር አምላክነ መንግሥትኻ ትምጻ ፈቃድካ ከምታ ኣብ ሰማይ ከምኡ ምድሪ ይኹን ናይዕለት እንጀራና ሎሚ ሃበና ንዝበደሉና በደሎም ከም ዝሓደግናሉ በደልናን አብሰና ሓደገልና ካብ ክፉ አድሕነና እምበር ካብ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እሞ አሜን። ኦ አዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ሕልናኺ ድንግል ኢኺ ብስጋኹን ድንግል ኢኺ እደ እግዚአብሔር ቤተ ሰራዊት ሰላም ለኪ ንስኺ ካብ እንስት ብርክቲ ኢኺ ብረማፀንኩም ብርኽዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበል ኃጢአትና ንሓድገልና ናብ እትወድኺ ኢየሱስ ክርስቶስ ምንታና ምሕረት ለምንልና እምቅድመ ዓለም ወእስከ ለዓለመ ሃሎ
እግዚአብሔር በመለኮቱ እግዚአብሔር በመንግስቱ እግዚአብሔር ቅድመ ዓለምን ክሳዕ ዘለዓለምን ብሰለስነቱ ኣሎ እግዚአብሔር ብመለኮቱ ኣሎ እግዚአብሔር ኣብ መንግስቱ ኣሎ ቅድመ ወጋሕታን ጽባሕን ቅድመ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግስቱ ኣሎ ሰማያት ከይተደበ ገጽ ምድሪ ከይተረኣየ ሓመልማላት ከይበቆሉ እግዚአብሔር ኣብ መንግስቱ ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግስቱ ኣሎ ቅድሚ ዝንቀሳቐስ እንስሳን ቅድሚ ዝነፍራ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስቱ ኣሎ ንኣዳም በርኣዩን በምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግስቱ ኣሎ ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም ኣሜን። ብፁዕ ወቅዱስ ቀዳሜ ሰማዕት ዘካርያስ ካህን ወዮሐንስ ኣብ ወልድ መንፈስ ቅዱስ ራት ክርስቲያን ዝኾኑ ህዝብኻ በረኸት ሰማያውያንን ማድር ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ስላሴኻ እውን ብጣዕሚ ወዳእሳ ኣስብፋት ትፈጽመልና ጎይታ ኢየሱስ ክርስቶስ ዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ቦታትና ነደታትና ኣሕዋትና ናሓትናን ዝኾነ መገዲ ምርሓዮም ብሰላም ብጥዕናን እናቦቶኦም ለሶም ባሳ ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቡናት ሓያላት ዝኾኑ ምለስ ብሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ንነፍሲ ወከፍ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱውን ዝዓረፉን ነብሳት ኣቦታትና ኣዴታትና ኣሕዋትና ናሓትና ነዕርፍ ነብሳት ኣግበርቲካ ኢማቲካ ኣቡነ ኣርአያ ስላሴ ባስልዮስ ሃይለ ስላሴ በረከተ ኣብ ወልደ ሚካኤል ኣብርሃ ጽዮን ወለተ ጽዮን ማህለተ ጽየ ወለተ ክርስቶስ ወለተ ማርያም ነብሲ ኩሎም ሰማዕታተ ኤርትራ ዓረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍለን ብዕጣን ብቁርባን ብወይኒ ብመረም ብመብራህቲ ብማጋረጃ ብመጽሓፍትን ባባት ብኣቑሑ ቤተ መቕደስን ዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍረን መደንገፅን መንበርካ ምጽዋትን ዘቕረብርካ ኩሎም ተቐበለሎም ንተጨነቐት ሰብነት ኩሉ ኣሕጉስ ንመዓሰቱ ተኣስሩን ኣብ ስደትን ኣብ ምርኮን ዘለውን መሪ መግዛእቲ ተታሕዙን ወኣምላኽና ብምሕረትካ ድሕኖም ኣመምርና ኢየሱስ ክርስቶስ ናባኻ ኣብ እንጽለሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባሪኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ንዘለኣለም ሓልዎምን ኣዕብዮምን ተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ሰማይ ይስማዕ ምድሪ እውን ጽን ትበል መሰረታት ሕንዚ እውን ይደንግጹ በፈቃዱ ወረደ
ታንገ በድንግልና ንጾ እግዚአብሔር ተወልደ ውስተ ጽባሕ ነጽሩ ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቀበለ ካብ ኣጥባት ኣድዩ መግቢ እናደለየ ከም ህፃናት በኸየ ብግሃድ ተመላለሰ ከም ሰብ ተራእየ በብንእሽቶ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጸልማት ሰዓረ ተሰጥኦ ተቐበሉ ቅዱስ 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 እግዚአብሔር ጽባኦት ፍጹም ምሉእ ሰማያት ወምድር እሳት ዘባቲከ እግዚአብሔር በሰለስነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዙእ ትሕትኑ ዋራየ ተዘከረን እግዚኦ በውስተ መንግሥትከ ተዘከረን እግዚኦ እትን ሰብ ዝፈጠረ ንኣዳም ካብ ዕት ሓጢኣት ምንቲ ናጣ ከውፅእ ኣእዳው ንመከራ መስቀል ዘርግሐ ተባቲ አመያገብ ወነሳ ህብሰ በዳዊው ቅዱሳት ወብፁዓት እለይን ለነውር ንሰማይና ባኻና በቡ ጠመተ አመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንጽሓን ሐዋርያቱን ሃቦም እዚ ሕብስቲ እዚ ንሕድገት ሓጢአት ምእንታኻትኩም ዝቁረስ ስጋ እዩ እንክብልዑ በሎም አሜን አሜን ወነተአመን ንሴብሐከ ኦግዚእነ ወአምላክነ ከመ ዝንቱ ውእቱ አማን ማይን ወይንን ሓዊሱኻ አመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱ ንጽሓን ሐዋርያቱን
እዚ ጽዋእ እዚ ንበጃ ብዙሓት ምእንታኻትኩም ዝፈስስ ደመ እዩ ኢሉ ሃቦም። አይሁድ ሓዝዎ ነቲ ሰራዊት መላእኽቲ ብምብርሃን መልዓልን ዝቆምሉ ንዕዋ መጋባእያ ቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ በትሪ ወቅዕዎ ጎኑ ብኺናት ወግእዎ ንእስራኤል ንሰብዓ ዓይን ካብ ሓደ እምኒ ማያንቲ ዕዘዝተዮም ንጽሙዕ ሓሞትን ከርበን ዝተሓወሰ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ በቃል ኪዳን ነቦታት ዘተስፎም ንምዉታት ከተንስኦም ሞተ ንዝየኖ ሞተከ እግዚኦ ቅድስተ ነአምን ዕርገተከ ዳግመ ምጽአተከ ንሴብሐከ ወንዛምነከ ስለከ ወናስተበቁዐከ ኣብ ዕንፀይቲ መስቀል ኣውረድዎ ቦፍታ ገነዝዎ ኣብ ሓድሽ መቃብር ቀበርዎ ኣብ ሳልሳይ መዓልቲ ካብ ምዉታት ተፈልዩ ተንሰየ ናብቲ ደቀ መዛሙርቲ ተኣኪቦምሉ ዘለዉ ኣተወ ኣብ ጥርሃ ጽዮን ከዓ ተራእዮም ብ40 መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃልሃል ተሓዊሰ ደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዚ ናብዚ ጽዋእ እዝን እውን ከማታቶም እቲ ቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ ዝሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከም ዝተዛረብካ እግዚኦ ማረነ እግዚኦ ሃገነ ሰዛለ ኩሉ መንፈስ ቅዱስ ሰናየ ከመ ይጸግወነ ከመሃሎ ህልወ ወይህሉ ለዓለመ በትናትካ ዝኾነ ንኩሉ ህዝብኻ ንዘለዓለም ህይወትን ካብ ርስሓት ሓጢኣት ንምጽሓን ክኾኖም ሓደ ጌርካ ኣቦም አብነ ይበረ በዘዚአከ መንፈስ ቅዱስ በዘዚአከ መንፈስ ወፈውሰነ በዝንቱ ብርዘፈራ
በከነ ስለኩሉ ብሩክ ስሙ ለእግዚአብሔር ወብሩክ ይመጽእ ወብሩክ ይመጽእ በስመ እግዚአብሔር ወይትባረክ ስመ ስብሐቲሁ ዘይኮነ ዘይኮነ ብሩከ ለይኩን ብሩከ ለይኩን ፈኑ በከ መንፈስ ቅዱስ ላዕሌነ ተዛለነ ሰላም ለኩልክሙ መንፈስከ አይቴ ብሔራ ለጥበብ ዋይቴ ማይደራ አይቴ ደወላ ወባይቴ ትረክበ አሰረፎኖታ ንጥበብ ሃገር ኣበዩ ምሕደሪኣ ኸበዩ ወሰና ኸበዩ ኣሰር መገዳ ኸበይ ተረኽበ ባሕሪ ተሳጊሩ ብቐይሕ ወርቂ መን ተሻየጣ ልዕሊ ደመና ደይቡ ዘውረዳ ኸመን እዩ መዋቲ ሰብ መገዳ ይፈልጥኒ ኣብ ባህሪ ሰብ እውን የላን ኣብ ኩሉ ሰብ ከዓ ተረስዐት ካብ ኩሉ ዓዋብ ሰማይ እውን ተሓበት ንዓ ዘጥሪ ምስ እግዚኣብሔር ተዓራረኹ ንዓ ዝፀልኻ ሞት ይፈትዎ ካብ ጣሕይን ካብ ኩሉ ንብረት ከዋኸብትን ትደምቕ ምስ ብርሃንና ተነፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ብኩሉ ትሕደስ በብትውልዱ ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልፅ ኩሉ ክብሪ ኣይመዛዘናን እዩ ምኽርን ትእዛዝ እናታ እዩ ጽንዓትን ኣእምሮን እውን እናታ እዩ ነገስታት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ ከዓ ርስቲ መንግስተ ሰማያት ይወርሱ
نزفتوا تفكر نزحلوا تحلوا نعاز دليل خام وقصي رخبوا مقدس تخيد أب حقنيا سب تحضر نذكروا تريد من تختبوا من مزاقبتهم تدلخت ملين عسر تسكي تملالس اتنغلو زفلت النسو يفلتا اتنغلو زمرمر النسو مقدا أقنعه نسوني أيكو فتاوي إسرائيل قدسون هاو بدحرزي أم مدري ترأيت كم سبون تملالست إنه نقزار سابيتها نتت شوعات عنو داخا قمت تبحتا حردت نايقزار سا ويني أفغان عزللت ما أداونا سنادت أقلقلتا بنوح سبكت فلتت زي بلو نابا يلقس النابلت لآخت ناتو ما عمروز قدولهم كا حبستي بلعو ويني ونستي دنقرنا حديكم بهوت نبور والنابلت طوعت سبب زتبها لقنا بطبحات سقوز تبجونا بمفساس دمو تشايطنا نزل عالم عالم نمنقص زحارينا نمدحانينا يطبب مدحانينا وتو زبي زوانا بطبع سقاهم وتسايطن بنزهة دمو وعرن لمن قصوا العالم عالم ናይ ብርሃናት እግዚአብሔር ናይ ስልጣናት እግዚአብሔር ጎይታ ሊቃነ መላእክት እግዚአብሔር ብሞት አሲራ ዝነበረት ነፍሲ ፈታሕኻ ናብ ኣብ ጠልማ ተቆሪና ዝነበረትካ ብመከራ መስቀልካ ሓደ ወድኻ ኣብራኻ ሕማማትና ዝፈታሕካልና ዝኸበደና ኩሉ ዘርሓቅካልና ኩሉ ማእሰር ሓጢአትና ዝበተኽካልና ናይ ስምብራትና መከራ ወሲድካ ድማ ዘሕወኻና ንስኻ ኢኻ ኦ ጎይታ ኣብ ጥፍኣት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ ኦ ኩሉ ዝሓዝካ ጎይታናን ኣምላኽናን أبون قيتانا مدحنا يذكر كريستوس مقارجو برهان كدم قطون حاو زخنا منبرو خبرو زي ترقم نقدسان زدالو معرفون زي نقريو لبسو دما مزاقبت برهانيو نقدسان ملاخطي تحلوهم كله بمرآي زرعدو الكاز ودسخان انباتات زنزن زمك خسمو خنقرن كلهم عمقاد سنتق زمان السخايخان نسمعات بيدك أكيبك خدنك نمدرون كلات حبيرهم زرع دلك بو كلهم سراوي طلعي زجنقو ديابلوس ودق أراوي ترقته هيسو انتفه
بأخا زامنو أحزابو برهو بأخا صنعو قويتا هوت بأخا ترأي تسفاخا صنعي وانجيل وانت سبك بعو طفا ما سنة زي طف صنعي وقويتا قلو تحت أملاخنا أبزي محوي حبست سقا ودخا كنقبل وقع أبقى عنا كابز الصوا أزي نباب دم ودخاون كنست دلوات كبرنا مسؤول من فس قدس كبر سلطان بوذل لك عالم كل سعن زل عالم عالم آمين تقوموا أتيتور تكموا فقع يمطابو ونحقوس بعيدنا نرأيو بداونا ونطبحيو سقو مزحب الزي حدا يخون دمون نابز طوازي يفساسي ملا كابانا نحادكوا نزحب الزي تقبل نقلو بزيدة من منفس سقاط راح خمس قبل أي مسلو نزل طوازي كست خلهم كوانا حدك بزي سجان منفس لمطرح كم ستاي مسلو انتايدا سجان دم منفس حدا يو ملكوت مستبنو حدا خمس خنا نزل على عالم አጤን
أبراهام نيسا أبراهام ናብ ግዕዝ ናብ እዝሊ ብዝተለወጠ ቀለም ብዝጎደለ ጊዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነፀረኒ ቅድሳተ ለቅዱሳን እግዚአብሔር ምስለ ኩልክሙ መሐረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ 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 መሐረነ ክርስቶስ ለውስተ ንስሐ ሃሎክሙ ርእሰክሙ እግዚአብሔር አምላኽና ንስሓ ንዘለዉ ህዝብኻ ተመልከት ከም መጠን ዕብየት ለውሃትካ ይቕረበለሎም ከም ብዙሕ ምሕረትካ በደሎም ደምስሰሎም ካብ ኩሉ ኪካ ሰውሮምን ሓለዎምን ዝቐደመ ኣበሳም ብሰላም ኢለ ይቕረልካ ንነብሶም በጃኹኖም ናብ ቅድስቲ ቤተ ክርስቲያን ካብ ፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስን ምሕረትን ምስኡን ምስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ
እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ ኣሚኖም ካቦኑ ዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። ኣምን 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 ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን። ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። ኣምን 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 መለኮቱ ካብ ተስቢቱ ከቶ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ ካብኡ ብእምነት ንዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምእንታና ሓሊፉ ሃቦ። ኣምን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበኦ እዩ። ምስ ለዋህ ሰማያዊ ኣቦ ምስ ምሕወይ መንፈስ ቅዱስ ሎምን ኩሉ ሰዓን ንዘለዓለመ ዓለም ኣሜን። እግዚአብሔር ኣምላኸይ ባዘብል ወድኻ እናሓደ ወድኻ ናይ መይቲ ኃጢአተያ ናሕሲብ ኣብ ቀራንዮ ፈሰሰ ንጽድኻ ምንታይ ይጠርዕ ኣሎ ዝዛረብ ደም ናይ ባርያኻ ኃጢአት ዘስር በለለይ ከመይ ፈስምረካ ናትን ሽንካርን ተቐቢሉ ሓንኩን ስልጣና ውሽጢ ልያት ብመን እሞ ወጎይታ ንሱ ስለ ዝቆረት ካሃበኒ ናት ኃጢአት ቀትል ካብ ህይወተይ ካዋፈልና ኃጢአት ካብ ዘየቋርጥ ደፋር ሰይጣና ድሕነን ንስኻ ንጉሰይ ንለኸይን ድሓንየኒ ኢኻ እሞ ንዓይኒ ባርያኻ ቅዱስ ዳይና እንቀጸለይ ወለጀን ዘንሰግድ ማርያም ምንና ሰበቃች ማርበናዊ እንታና ምንሽ ወያጀማቡ ተረመዮ አላም አጥላ ሰላም ሰላም ተመልካና ወያ ጨምበርሰን ወለድዋ ለማርያም ትማህፀና ሰመልኩም ፍጹም ወዳተ በመልግህ ሰላም አለም አዲረ ሰላም አችን መፍቀር ያምላ ገብርት ታግሬሪ ሰሮታ ወበጭልና ስጋው ወነፍስ ኢትናም ሐዘን ዋይለውን በማይጸንት ማርያም ተስፋሁ ለቅቡጣን በጊዜ ጸሎት ወዕጣን ወበጊዜ ቅዱስ ቁርባን ለናዙዞት ነኒ ውስጠካ አምላክ بين زاكرب كل هذه بركة ሀገር ግን እንዳይብስ ወለዘረከቦም እንዳይብስተ ኢሳያስ ሲወርድ መንፈስ ቅዱስ በላይ ለብሱ ወወይኑ ሰበዩል ካን ጸጋ መንፈስ ቅዱስ ፈኑ ማይከለ ዛት ቅዱስ ቤተክርስቲያኑ ይወልጦም በቅጽበት አባላተ ክርስቶስ
ሰላም ለክም ጻድቃን ወሰማዕት ላረኩም በዛቲ ዕለት ኖያና ለማንቱ በዙ ትዕግስት ሳሉ ቅድመ ፈጣሪ ሰላም ለክም ጻድቃን ዛቲ ዕለት ኩልክሙ ድባነ ሰባ አዝማትክሙ ሰማይ ወምድር ሀገረ ሥላሴ ሮነ በጸሎትክሙ እንደ ማርያም ሰማይ ኩነኔክ አባል ሀገር ወጥርከ ከነ ለወልደ ሀገር እግዚኦ መሐረነ ክርስቶስ እግዚኦ መሐረነ እንተ ማርያም እንተ ማርያም በእንተ ማርያም መሐረነ ክርስቶስ አሌለነ ማርያም ወለድ ኃይሎ ይክፈለን አርአያካን በአምሳልካን አርሲሐ እየ ናይ ግብሪ ጻድቃን ካን ወሐመድ ካን አብሳል ሰይት ካን ኦጎ ሃኒ አረንዳ
زيبلو كاب قدست دنقل تولده ولد واحد كاب أب بخمي كمز تولده كاب قدست دنقل كاب بخمي تولده أي تحتتني كما ينسو بهلاويو كاب أب تولده كاب قدست دنقل دما بتبعلو نبعلو زقبرو سرعات تولده نسو سب زخونا أملاخ إيو نسخا دما نتخاب لبخا زولد كالكا كتلقعو انت دلخا مو بملكع صحفت بورقة انت قرز كايو فعلخا بإيدكا إخا مصحف تصحف بخالق مثالي دما قال يولديو نتي بإيدكا زي صحف كايو قال قنا انت تفطرو شعو أيكونن كمي كاب لبخا تولدو أبخا نبارئيو بإيدكا بصحفت انت لكع خايو قنا شعير إنهم بقر مثالية قلصن بيونون يو إذا مثلازي بمستوعالي مهرنا أيوم بقر نزز تزاربنا له مثالية بقع مثالية قبرو أب كندتي أب زلو لب أبو ناب نفلتو أب كندتي أب زلو قالدما أب هلاويو كم زلوو أكال كم زلوو بفصم قسن ملكعن كم قس أبون قدوس منفسون كم زلوو قال نفلتو كمي نأب ودويو نكزابيهر قال بناتنا قال كنا مساسلو خلونا قنا قس ويهلاو يزيبولو أي مسلكا أب كندتا أبزي نتقال بمسحف ذلقعو إدما أبا نتقال بسقا دولدتو اكزتنا قدست دنقل مريم مخانا يرد كاب مولادوت انت ملكوتو ايكونن كتو ازي ايكونن ازي እግዚአብሔር ቃል بسጋ ሰብ انت مغلاصو بتواهدو ሰብ مسكون خمز خماي كوناي بمستنكر جبري كاب هلاوي تولد እግዚአብሔር ቃል كنس دما خمي بمستنكر جبري بتواهدو ሰብ كونه نغزتنا دنگل مريم كا ولاديتو سمايا كما محصنا مسوصون دنگليا كابت زفترا بغلقا ايرخستن قلوتن برختن ناي قدس تيودت يوسن كلهم قدسان ابوتاتنا مسكلهنا يكون امين صليو بنتيانا وبنت كلهم كريستيانا اللي يبيلونا كبروا تذكرهم بسلام وبفكر يسوع كريستوس تبو وزمروا لصوايك ولا قدسك ቅዱስ ዘይትነገር ሀበኒ ከመ እንሣእ በሕይወት ሥጋ ወደም ለለኩነኔ ሀበኒ ክብር ዘአስረከ ከማሰሪ ለስብሐቲከ ዘገብር ፈቃደ በዘአምኖ ዋከ ስጋ እንደምን ጎይታና መድኃኒና ኢየሱስ ክርስቶስ ይትቀደስ እግዚኦ ስምከ በላዕሌነ አያል አንተ ኮት እንደምን ጎይታና ፈለገ ስብሐት ለዓለመ ዓለም ቅዳሴ ሥጋ ነፍስ መንፈስን ይሁንካ አንተ እኮ
መድኃኒዓለም ኢየሱስ ክርስቶስ ዘላለም ስጋ ነፍስ መንፈስ ይሁንካ አንተ ኮት ወስቡህ ወለከ ትላለ አንተ መንጎይታና መድኃኒዓለም ኢየሱስ እስመ ክርስቶስ ኃያል ስጋ ነፍስ መንፈስን ይሁንክ ኮት ወለከ ስብሐት ለዓለመ ዓለም አንተ መንጎይታና መድኃኒዓለም ኢየሱስ እስመ ኃያል ኮት ወስቡህ ወለከ ስብሐት ለዓለመ እስመ ኃያል ኮት ወስቡህ አንተ መንጎይታና መድኃኒዓለም ኢየሱስ ክርስቶስ ስብሐት ለዓለመ እስመ ኃያል ኮት ወስቡህ ወለከ ስብሐት ለዓለመ ዓለም ኮት ወስቡህ ስብሐት ለዓለመ ዓለም ኮት ወስቡህ ወለከ ስብሐት ለዓለመ ዓለም ኮት ወስቡህ ስብሐት ለዓለመ ዓለም ወለእግዚአብሔር ወበቃ እሳቶ ሕይወተ ንጉሰይን አምላኸይን ልዕለ ብለካ ኣለኹ ንስምካ ንማባርኽ ኣለኹ ሎምን ኩሉ ሰዓን ዘለዓለም ዓለም አቡነ በሰማያት
امسكه فكر كل معلت بارخك كان اسم كان مسكان أقرب نزل العالم عليه يلو ببهاتك እግዚአብሔር ينقر عفويا وكل زسقا يبارك لسقوك قدوس سلام والعالم عالم أقول بسمايات كم بحدش كل نزحات እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ ንልምነሎና ልማኖና ይንዓቐን ኣይተቆጥዓናን ምሕረቱን ካባና የርሓቐን እሞ እግዚአብሔር አምላኽና መሓሪዮስ መምሃሪ ውእቱ እግዚአብሔር አምላክነ ወጎይታና ጎይታ ናይ ኩሉ አምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ኩሉ ዝሓዝካ ኢኻ ወጎይታ ንኩሉ መላኽ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ንኩሉ መጋቢ ኢኻ ወጎይታ ንኩሉ ሰሳይ ኢኻ ስጋ ወድኻ ምስጋና ሓደ ከም ዝገበርካ ደም ቅቦኻ ምስ ደምና ከም ዝሓወስካ ከምኡ እውን ንዓኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ልቢ ኣብ ሕሊና ናሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ግብሪ ስጋውን ኢና ንገብር መገዲ ስጋውን ኢና ንነብር ንስኻ ዳ መንፈሳዊ ግብሪ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተዳምሒርካና ሽዑኻ መሓረ ትበሃል ንጻድቃን ሰብ ምግባሮም ኢኻ ትምሕሮም ከም ጥርቆም ንትፈድዮም ዝቐደመ ኣበሶ በደልና ኣይትዘክር ወጎይታ تذكر لنا أبسانا ذاتكات فتونا يركبن سايلك اكزيوها بك نصرم أبيك ناويو أبيك أنت مهال عالم عالم أمين وقيتا تتقبلنا يوسقا عندمك واشتنحا تنبرلنا هذا قبرلنا قيتا دوم زي تقبلنا دما دومنا يوساني ساعات مخانا فلتنا بزي قيوت كم زي اللي فلتنا ناب قدس سقا كبر دم كان كنقرب منفساو تبعات عدلنا እግዚአብሔር አምላኽና ቀደመ በደልና ይትዘክር بعين ምሕረትካ ተምተና መሐሪ ኻሞ ስለ ቅዱስ ስም ካይልካ በምሕረትካ ረአየና ተሓመሙ ህዝብኻ ፈውሶም حيلم زلوا كبهم تتنيهم زلوا رولهم تميم تميم زلوا يتكايد برغة ترجحل كم زلوا زننا كبير أملاكهم بهم زثرر من قد خاطر خدمتهم
ሰናይ ከተሕስቦም ድማ ንልምነካ ኣለና ንኹልና ድማ ናይ እምኒ ልቢ ኣውፂኻ ናይ ስጋ ልቢ ሃበና እግዚኣብሔር ኣምላኽ ትንሳሕ ዝድንግጥ እግዚኣብሔር ኣምላኽና ብህላዌኻ ባህ ዝብላ ነብሲ እምበር እግዚኣብሔር ኣምላኽና ሰናይ ብምርኣይ ትጭነቕ እኩያን ግዝእቲ ከይትኸውን ኣይትግደፈና ሰላም ካብ ዝሓልና ነብሲ ባሮትካ ኣቡነ ኣርአያ ስላሴ ባስልዮስ ሃይለ ስላሴ በረከተ አብ ወልደ ሚካኤል አብርሃ ጽዮን ወለተ ጽዮን ማህለተ ጽጌ ወለተ ክርስቶስ ወለተ ማርያም ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ሓዘኑ መጸናንዑ መንፈስካ ስደደልና ታሲሮም ዘለዉ ፍትሓልና ከምቲ ሐዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንዝበደሉና ሰሎም ከም ተሓደናሉ ሰልና በሳና ይሕደገልና ካብ ክፋድ ሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን ዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕልናኺ ድንግል ስጋሆን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለኪ ንስኺ ኸበነስ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ወምልእተ ጸጋ እግዚአብሔር ምሳኺ ወፍስቲ ደስ ይበልኪ ሓጢአትና ንኽሓድገልና ነፍትወድ ኢየሱስ ክርስቶስ ምንታና ምሕረት ለመንልና አሜን እኩት ወስቡህ ወለከ ስብሐት ለዓለመ ዓለም እስማያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስማያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስማያል እኩት ወስቡህ ወለከ ስብሐት ለዓለመ እስማያል እኩት ወስቡህ ወለከ ስብሐት ለዓለመ ዓለም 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 እስማያል
إقود وسبوه ولك سبحات العالم عالم اسمها يا أنت إقود وسبوه ولك سبحات العالم عالم اسمها يا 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 أنت ولك العالم عالم ኣምልኾ ክትፍጽሙ እናደለኹም ነዚ ዘሎ ኩነታት ክትመፁ ዘይከኣልኩም ዘይከኣልክን ኣብዚ ዘለኹም ኮንኩም ብኣንቃድዎን ብጥብዓትን ካታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ኣስበ ትሑታን ንኽፈልኩም ትብል ንኹሎም በዚ ሰዓት እዚ ኣብ ጸገም ኣብ ሽግር ንዘለዉ ረህዋ ሰላም ቅሳነት ረፍቲ ይሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም ንዓና ከዓ ዘስተውዕል ኣእምሮ ሂቡ እግዚአብሔር ንሰምዖ ቃሉ 36 ሚእቲ ሰናይ ፍሬ ከፍርየልና ቅዱስ ፈቃዱ ይኹነልና ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ኣይነብርን እዩ ምእንቲ እዚ ንስጋና በረኸት ንነፍስና ህይወት ክኸውን ቅድስት ቤተ ክርስቲያን ሎማዓንቲ ክንምገቦ ዘዳልወቶ ቃል እግዚአብሔር ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 1 ምዕራፍ 2 ካብ 1 ክሳብ 12 ጎይታ ኢየሱስ ብዘበን ንጉድ ሄሮድስ ኣብ ቤተልሔም ናይ ይሁዳ ምስ ተወልደ እንሆ ሰብ ጥበብ እቲ ተወልደ ንጉስ ኣይሁድ ኣበይ ኣሎ ኮኸቡ ካብ ምብራቕ ርኢና እሞ ክንሰግደሉ መጻና እናበሉ ካብ ርሑቕ ናብ ኢየሩሳሌም መጹ ንጉስ ሄሮድስ ሰሚዑ ሰንበደ ኩላ ኢየሩሳሌም ውን ምስኡ ንሱ ድማ ንኹሎም ሊቃውንቲ ካህናትን ጸሓፍትን ህዝብን ኣኪቡ ክርስቶስ ኣበይ እዩ ዝውለድ ኢሉ ሓተቶም ንሳቶም ከዓ ኣቲ ቤትልሔም ምድረ ይሁዳ
نهزبي إسرائيل زحل الشوم كاباخ خوز إمو كاب شمامنتي يهودا خط واي كتنقسني خي صحوف إمو أبيت لهم نا يهودا يبلو تحرزي هيرودس نسب طبب بحبو صوعهم كاباتاتهم دما زمن اتترأيهم كخوب أطبقوا تردأ نابيت لهم دما سددهم كيركم بزعبات حسان أرقسكم مرمرو مسرخبكمو أنا خامس يخسقدلو أفلطني بلوم نساتهم كأخاب نقص سميعهم كدو إنه اتي أما براق زرعي وكخوب أبلعلتا اتحسان زلوا وتامز إدوك سعزبل مرحوم نتخوب مسرعيو أزي بزو حقوس تحقوسو نابيت آتيوم نتحسان مس مريم دي ورخبو بقمي لهم دما سجدلو تاصنهم كفيتهم كاوركن عطانن كربن قص برخت هابو ناب هيرودس خيملسو بحلمي مسترعيوم دما بخالق مجدي ناب هاجروم تملسو سماين مدرن كحلفيو علينا أحلفني بلغيتا ندك مزامرتو تغسي عسرت وحده نابيت آتيوم نتحسان مسماريا مادي ورأيو بقم إلوم كا سجدلو تاسونوم كفيتوم كا وركن عطانن كربن قص برخت أبوي لقالاتو እግዚአብሔር ዝተመስገነ ይኹን ናብ ቤት ኣትዮም ነቲ ሕፃን ምስ ቅድስቲ ድንግል ማርያም ረኣይዎ ፍግም ኢሎም ከዓ ሰገድሉ ታጽኖም ከፊቶም ከዓ ወርቅን ዕጣንን ከርበን ገጽ በረኸት ሃብዎ ናብ ቤት ምስ ኣተው أب إمنات مساعتنا أب قدس بيت خريستيان مساعتنا أب زفان إغزابير مساعتنا تروحوق زنبرة قربا يخون تزير نبرخاء كم زر جلوس يخون لب أملاخ داويت أب حقها تأمرات كرئيس أعينتي فتلي نابلة يصلي نيرو مزمور داويد ميدن عسرت وتشعتن وتري عسرت شومنت أبحقها تأمرات كرئي أعينتي كفتلي نقويتنا يس كريستوس توم تنبيتن أوريتن كهنتن حزوم زنحو أبتخباب زنبورو ترخبون كريون أي كألون توم كابرحوق قسكيسوم زمازو أبرحق مبرق زمزو سبت ببغنا أبتاز اللوا بيت مساعتو ويبل أبتاز اللوا بيت مساعتو نتحسان مسديو قدست دنجل رأيو لذي اتوم بنفسن بسقان غاز رأيو نأملاخ مرأي نقويتا مرأي كساب كندي برخت مخانو سمعون نقويتا إس كريستوس مسحقوفو لومي أعينتي مدحنكا كبر آياسي بسقا سلزر آيو أيكونن بسقا تراين دزري ونيروم بشاركي زتا تغلل حسان أما بالعمال دكيسو يمريهم استيرا ملوكوتو سماياوي أملاخنتو سلز تقلص اللوم قنا نابيت اتو مسبولو إلو أبتقص عسرتو حدا نتحسان مس قدست دنجل مريم رأيو مسبله فقم إلوم كأ سجدلو نعها أملخو نعها وداسية نعها خبري يقبع إلوم سبتباب نقول تأس كريستوس كنا أما بلع كله أملخوي تاسونوم كفيتهم كأ وركن اتعنن كربن قص برخت هابو እግዚአብሔር ዝገለጸሉ ምስጢር ኣብ ጥቕኦም ከሎ ዘይተገልጸሎም ካብ ርሑቕ ተገሊጸሎም መምጽኦም ሎሚ ቅድስቲ ቤተ ክርስቲያን ነዚ ምስጢር እዚ ኣብ ኩላህና ክሓድር ምእንቲ ሃበነ እግዚኦ ኣኢንተ ኣእምሮ ወትረ ችያከ ይርአያ وأيزان نهي قال زبهتك اسمع مالت وأملاخ
ንዓኻ ጥራይ ዝርእያ ኣዒንቲ ንዓኻ ጥራይ ዝሰምዓ ኣእዛን ሃበና ኣኮ ኣእዛነ ስጋ እለ ትኩላን ብኣፍኣ እዝንን ዓይንን ሃበና ንብለካ ዘለና እዚ ኣብ ደገ ኣካልና ተተኺሉ ዘሎ እዝኒ ኣይኮነን ንስሞ ብተፈጥሮ ኣቐዲምካ ሂብካና ኢኻ እንታይ ደኣ ሰማያዊ እዝኒ ሰማያዊ ዓይኒ ምስጢር ኣምላኽ ዝርኢ በረኸት ኣምላኽ ዝርኢ ጸጋ ኣምላኽ ዝርኢ ምሕረት ኣምላኽ ዝርኢ ኣዒንቲ ልቢ ሃበና ኣብ ቤት ምስ ኣተው ነቲ ሕፃን ቅድስቲ ድንግል ማርያም ረኣይዎ ፍግም ኢሎም ከዓ ተገድሉ ኣብቲ ከባቢ ነይሮም እዮም ብዙሕ ኣፍልጦ ዘለዎም ኦሪትን ትንቢትን ዝቆፅሩ ሄሮድስ ምስ ሓተቶም ኣበይ ክውለድ ምስ በሎም መጻሕፍቲ ገንፂሎም ነጊሮሞ እዮም ግን ከይዶም ከምልኽዎ ከይዶም ክርእይዎ ኣይከኣሉን ስለዚ ኣብዚ ናይ ሎሚ መልእኽትና ሐዋርያ ቅዱስ ጳውሎስ ናብ ሰብ ሮሚ ኣብ ዝጸሓፎ መልእኽቱ ምዕራፍ 11 ቁጽሪ 33 ወዳጅየ መዓሙቕ ሃብቲ ኣምላኽ ፍልጠቱን ጥበቡን ክንደይ ዘይምርመር ይኾታ ፍርዱ ደይ ብኣሰር ዘይርከብ መገዱ ወዳጅየ መዓሙቕ ሃብቲ ኣምላኽ ጥበቡን ፍልጠቱን ክንደይ ዘይምርመር ይኾታ ፍርዱ ክንደይ ብኣሰር ዘይርከብ መገዱ ኣብ ቀረበኦም ከሎ ሲኢኖሞ ርሑቓት መጺኦም ከዓ ሂቦሞ ስለዚ ቅዱስ ወንጌል ብዙሓት ቀዳሞት ዳሕሮት ከዓ ቀዳሞት ክኾኑ እዮም እሞ ቅድም ነይርኩም ድሕሪት ከይትተርፉ ተጠንቀቑ ድሕሪት ተሊኹም ከዓ ቅድም ክትኮኑ ጉዮዩ ስለዚ ሰብ ጥበብ ንጎይታናን መድሓይናን ኢየሱስ ክርስቶስ ከምልኽዎ ከለዉ ኣብ መብልዕ ማል ብጨርቂ ተጠቕሊሉ ኣብ ዝነበረሉ እዋን እዩ ዝኾነ ግን ምስጢረ መለኮቱ ተገሊጽሎም ኣምላኽ ወዲ ኣምላኽ ኢሎም ፍግም ኢሎም ሰገድሉ ተዘምጽዎ ገጸ በረኸት ወርቂ ዕጣን ከርበ እዩ ወርቂ ገጸ በረኸት ዘምጽእሉ ስኻ ንጹሃ ባህሪ ኢኻ ስኻ ንጉስ ኩሉ ኢኻ ስኻ ዘለዓለማዊ ኢኻ ስኻ ልዕሊ ኩሉ ኢኻ ስለዚ ኣምልኾ ውዳሴ ክብሪ ግርማ ይግባኣካ ኢሎም ወርቂ ኣምጺኦምሉ ካልኣይ ዕጣን ኣምጺኦምሉ ዕጣን ምስ ክህነት ዝኸይድ እዩ ካልኦት ካህናት ትማሊ ንስኻ ዝሸምካዮም ጽባሕ ከዓ ዝሰዓሩ እዮም ንስኻ ግን ትማሊ ዘይተሸምካ ጽባሕ ዘይትሰዓር ዘለዓለማዊ ካህን ኢኻ ኢሎም ዕጣን ገጸ በረኸት ኣምጺኦምሉ ሳልሳይ ገጸ በረኸት ዘምጽሉ ከርበ እዩ ዋላ ንጉስ ነገስታት እንተኾንካ ዋላ ዘለዓለማዊ ኣምላኽ እንተኾንካ ክህነትካ ዘለዓለም ዝነብር ክህነት እንተኾነ በቲ ምእንቲ ድሕነት ደቂ ሰባት ኢልካ ዝለበስካዮ ስጋ ሞት ክትጥዕም ሓመድ ኣዳም ክትለብስ ኢኻ ኢሎም ነዚ ምስጢር እዚ ስለ ዝተገልጸሎም ከርበ ገጸ በረኸት ኣወፍዮምሉ ሕድሪ ከቢድ ስለ ዝኾነ ሕድሪ ከዓ ነቲ ሕድሪ ዝሕሉ ክብሪ ስለ ዝኾኖ ካብ ወለዶም ተወራሪሱ ከምዚ ዝመሰለ ኮኸብ ክትርእዩ ከለኹም ከምዚ ዝመሰለ ምልክት ክትርእዩ ከለኹም እዚ ንዕኡ ዝግባእ እሞ እዚ ወርቅን እዚ ከርበን እዚ ዕጣን እዚ ሃብዎ ኣረክብዎ ኢሉ ኣቦኦም ዘረዲሽ ዝበሃል ዑደተ ከዋኽብቲ ዘጽንዕ ዝነበረ ንነዊሕ ግዜ ዑደተ ከዋኽብቲ እናጽንዑ ከሎ ኣብ ቀላይ ድንግል ሓቂፋ ሕፃን ሓቂፋ ምስ ረኣየ ኣብ ሰሌዳ ቀሪጹ ከምዚ ዝመሰለ ኮኸብ ክትርእዩ ከለኹም ነዚ ውሰዱሉ ኢሉ ነቲ ኣቦኦም ኣቦሓጎኦም ዝሃቦም ሕድሪ ጽቡቕ ገይሮም ዓቂቦሞ ጸኒሖም ነቲ ምልክት ኣስተባሂሎምሉ ናብ ኣምላኽ ይጥምቱ እንደዘይነብሩ ነቲ ትጽቢት ይጻባበይዎ እንደዘይነብሩ
ይጽልዩሉ እንደዘይነብሩ እቲ ኮኸብ ክንቀሳቀስ ከለውን ይዎ አንበይ ምኻአሉን ስለዚ ኩሉ ግዜ ንሰማይ ይጥምቱ ነይሮም ዝተዋህቦም ምልክት ክፍጸም ይጥምቱ ነይሮም ስለዚ እቲ ኮኸብ መሪሑ ኣብቲ ጎይታ ኢየሱስ ክርስቶስ ዘለዎ ኣምጺዎም ነቲ ሕፃን ምስ ረኣይዎ ከዓ ኣዝዮም ተሓጐሱ ስለዚ ሎሚ ንዓና እንታይ እዩ ዝምህረና ሐዋርያ ቅዱስ ጳውሎስ እቲ ዝርአ ሓላፋይ እዩ እቲ ዘይርአ ግን ነባሪ እዩ ንሕና ከዓ ኣብቲ ዝርአ ዘይኮነስ ኣብቲ ዘይርአ ኢና ንጥምት ዘለና እዩ ዲያቆናትና ኩሉ ግዜ በሰማይ ይሃሉ ልብክሙ ልብኹም ኣብ ሰማይ ይሃሉ ናብ ሰማይ ገጽኩም ኣማዕዱ ስለዚ ኩሉ ግዜ ሃገርና ኣብ ሰማያት እዩ ከዓ ጎይታ ኢየሱስ ክርስቶስ ንጽበለና ንሱ ከዓ ነዚ ናይ ውርደት ስጋና ለዊጡ ልክዕ ከምቲ ናቱ ምእንቲ ክመስል ብኽብሪ ክልውጦ ኢሉ ዓብ ተስፋ ሰሪዕልና ኣሎ እዩ ስለዚ እቶም ኣብ ከባቢ ዝነበሩ ጸባበዩ ዝነበሩ ስለዘይ ዝተውዓልዎ ስለዘይ ተጸበይዎ ስለዘይ ደለይዎ ስለዘይ ተጠንቀቕሉ ጎይታ ኢየሱስ ክርስቶስ ኣብ ዝተወልደሉ ሄሮድስን ኩላ ኢየሩሳሌም ግን ኣብ ህውከት ውዒላ ኣብ ዕግርግር ውዒላ ካብዚ ከምዚ ይሰውረና ኣብ በረኸትካ ካብ ዕግርግር ኣብ ዘበኖም ተወሊድሎም ኣብ ዘበኖም ዓመተ ምህረት ኮይኑሎም ብሕጐሱ ዝግብኦም ብዘይ ምስትውዓል ግን ኣብ ጓሂ ውዒሎም ስለዚ ሰብ ጥበብ ግና ኣብ ገዛ ምስ ኣተዉ ነቲ ሕፃን ምስ ቅድስቲ ድንግል ረኣይዎ እዩ ካልኣይ እንታይ ላብታ ጥቕሲ ፍግም ኢሎም ከዓ ተገድሉ እዩ ኣጽኖም ከፊቶም ከዓ ወርቅን ዕጣንን ከርበን ገጸ በረኸት ኣብዎ እዩ ስለዚ ሐዋርያ ቅዱስ ጳውሎስ እዚ ምስጢር እዚ ምስ ተገልጾ ሳልሳይ ሰማይ በጺሑ ሰብ ክዛረበሉ ዘይክእል ምስጢራት ኣምላኽ እግዚአብሔር ንወዲ ሰብ ዘዳለወሉ ክብሪ ምስ ረአየ ኣብዚ ናይ ሎሚ መልእኽቱ ዕብራውያን ሮሜ 11:33 ወዳጀ መዓሙቕ ኣብታ ኣምላኽ ፍልጠቱን ጥበቡን ክንደይ ዘይምርመር ይኾታ ፍርዱ ክንደይ ብኣሰር ዘይርከብ መገዱ ስለዚ ምስጢራት ሰማይ ክኸፈተልና ብሓቅን ብመንፈስን ክንሰግደሉን ክንብርከኸሉን ከምኡውን ካብቲ ዝሃበና ዘይኣስ ተወካፊ ስለ ዝብል በረኸና ፍርና ንዑ ዝግባእ ኣምልኾን ውዳሰን ስብሓትን ከነቕርበሉ እግዚአብሔር ዘስተውዕል እምሮ ይሃበና ቅኒልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚአብሔር ይስማዓኹም ለቓላቱ ዝተመስገነ ይኹን ወመንፈስ ቅዱስ አና ይሁኖ መድኃኔ ክርስቶስ እስም ቅዱስ ስምካ በትህልና ብንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ስጋ ነፍስ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በጌ ፋሲካና ጎይታ ልዑል ክርስቶስ ፈጣሪ ምስጋና
ሰማይ ምድሪ ለምጽና ባዕል ኻርዳና እስካብ ምዕራብ ባርኽ ጉባኤና ሕይወት ጸጋ ጸጋ አሜን ሃሌሉያ አልፋ ወኦሜጋ አልፋ ፈቲውኽ ቀርበኒ ዝረ ዘይረ ኩሉ ዝፈጠረ قبل وديت حقيت تمسكن أملاخي حقيت تمسكن أملاخي كما يلغون الليل بأملاخنا بسقى بنفسي كل نهار أبتلعي نفسي عودنا بنفس ما يزيتو حقي ست تمسكن أملاخي عويت تمسكن أملاخي كما يخون اللي يبزر يا تزوفان مسلوم أحواتي وحابس المسكان يسيد له وتدعو معدي كما يخون اللي كغوي راسي حقي سيد تمسكن أملاخي عويت تمسكن أملاخي إلوهن اللي بأملاكنا استقام نفسي كل النهار قد صلاي نفسي عودي زيفتو عود النهار سماي زيتو حقي سيد تمسكن أملاخي عويت تمسكن أملاخي إدتك وأنت خليل من عيدتك وأنت خليل نقالك نغبين عيون السخدمة فنم زيعتك فودك كانا السخدمة فنم زيعتك فودك كانا من عيدتك وأنت خليل من حيدتك وأنت خليل نقالك نغبين عيون السخدمة فنم زيعتك فودك كانا السخدمة فنم زيعتك فودك كانا من عيدتك وأنت خليل من عيدتك وأنت خليل نغلقك نغبين عيون السخدمة من مزيعته وفودك كانا السخدمة من مزيعته وفودك كانا
نفسنا بأملاك مقبل عدوي يبرنا بخاك بضمات دسي كبير مهاد دبي أملاخي خامو يملخك نقوسي خامو نفسنا بأملاك مقبل عدوي يبرنا بخاك بضمات دسي أملاخي يملخك نقوسي خامك زينب أملاخي مقبل عدوي يبرنا بخاك بضمات دسي يمنا رحس بعلدت اقبرلنا ون سلام እግዚአብሔር ምስ ኩልኩም ይኹን መዝሙር መላእክቲ ዝተቀበለ እግዚአብሔር አምላኽና መዝሙርና ድማ ይቀበለልና ነቦና አበይ መርጌታ ዝመሃሩና ቃሉ ድማ ቃለ ህይወት የስማዓልና ነቦና ዕድመን ጥዕናን ይሃበልና ንሕና ድማ ሰሚዕና ክንነብረሉ ሰሚዕና ድማ أب كند حدا 30 سنة يفرق كنفريلو يا بيهر نخلنا يحجزنا أبونا كم أرستي كلاي معرف وانجيل ماتيوس معرف 11 تقرأتها معرف كلتا قصر 11 زلو كاليوم كم كابر حق زمسو سبت باب اتهزان كرسسن مريم مسرخبو يصبر خاتيبم ساتم دما فجم إلهم سجدلو كولنا صنيحممو لبي فجم إلى تسجد ناب أملاخ نفس دما نعنا يهابنا خنياتو ناكروسس لدات كتري أغلها بتعمي يتقرم إتما بتخبابي زنبورو أبت محدر أجايش زنبرو أب أفدق محدر أجايش أب مبلع مال أب قري أب دقة ولدو النار أي وخلو بعينهم أبت خبابي زنبرو ولا حنتي كقلت اللهم أي كعلن ولا حنتي من النت كرساس كفلتو أي كعلون مغنياتو لبنت تعزيو كل إيو زعصو أبت سفرا محدر عايش وتاي كوننس أبي بنرو ندينا قدس رنجل مريم حراس متسقعي كونن تسعين نرو أبي بزنبر أنت أي نرو لباميو أبي بنيرو كابر حق مت يمشعو أقواسات ملاخي زي أبيهر مسرا أيام إتجزي أبيهر زجبر زنجرنا كون نجر كن رئيس نعناي إلى مكيدم زي أتهم دما كابر حق إذا مسبت باب دما عطان نخناتك ورقي نمانجسخا كربا دما نموتكا إلهم بخوخاب تمريحهم فقوعيزهم دما أبتا مريامن
ጎይታን ዘለዋ እቲ ኮኸብ ደው ምስ በለ ኣብኡ ድማ ረኸብዎም እብል እሞ እግዚአብሔር ምሳኻ ትልዩ እቲ ርሑቕ እንታይ እዩ ቀረባ እዩ እቲ ጸልማት ብርሃን እዩ እቲ ከቢድ ድማ ቀሊል እዩ እሞ ከምዞም ሰብ ጥበብ ዋላ እኳ ብኣካል ርሑቕ እንተነበሩ ብልቦም ግና ቀረባ ዝነበሩ ናብ ኣምላኽ ድማ ብኮኸብ እናመርሐ ኣብታ ንሱ ዘለዋ ኣብታ ንሱ ተወልደላ ዘርአዮም ንዓና ድማ እግዚአብሔር ፍትልቢ ይሃበና ንኣምላኽና ትደሊ ንኣምላኽና ፍግም እትብል ክብሪ ኣምላኽና ድማ እትርኢ ልቢ ኣእምሮ ንኹልና ይዓድለና ካብቲ ጽቡቕ ናይ ዚኣቶም ቀኒእና ንሕና ድማ ኣብ ቤቱ መጺና ፍግም ኢልና ክንሰግድ ድማ ይግባአና ሓደ ግዜ ብፍላጥኹም ብዘይፍላጥ ናብ ቤተ እግዚአብሔር ዳርጋ ኣእዳውና ኣብ ጅባና እቲና ንኣቱ ሰባት ኣለና ግን ናብ ቤተ እግዚአብሔር እንዳመጻኻ ተኣኻ ትገብር ዘለካ ገጽካ ማዕቲብካ 3 ግዜ ፍግም ኢልካ ኣኻ ክትሰግድ ደለካ ብመንፈስ ውሽጢ ዝሰግዳ ነብሳት ይሃበና ኣውደ ዓመትና ይባርከልና ይቀድሰልና ንዓመታ ከምዚ እዋን በርባዕተ 5 ሰባት ዘይኮነስ በርባዕተ 500 ሰባት ተኣኪብና ስደቀና بمزمور بعللتا بمسغانا نأملاخنا كنخبر دما ناي زمص عام السبات يقبلنا يا بهر كل قنططلنا حمام قنطيطو رات يوردلنا نريو نسمع زلنا جئن ورو جئن يا بهر يقررلنا نتوما بسلطان زلو ناب سلام ناب زتخمص دما ويتابعلو لبم تنكفلنا سلخلو يا بهر أملاخنا مسغانا يبصحيو سلوس تحت أبب بيتكم كينكم تتمرتي تكاتاتلو خمزلكم نريئنا أما من البات بكتتال كتعمكم يا دادما يتن مهارو زلنا كنحزم انتي يتن فنتي ود بهلا مصحفتي قداميتن كالايتن اجي ابتا قداميتي انا زلنا يتن حمشته اعماد مستير ودي انا لنا مستير سلاسيه مستير سغاويه مستير طمقات مستير قربان مستير تنسأ متان تحلفه تودي له حجر ما منتاي كنجمرينا نابتن شوعات مستيرات بتكريستيان كنجمرينا مو تن مصحفتي زي بلنا زي حزنا زلنا ثلث مشات كنمص نخلينا ربعون مهللال لنا تمرت لنا ربع مشاتون مصينا كنوسد نخلينا عربون مشات تمرت مصحف قدس لنا ويدما كمز حجي سنبتون مصينا اتهم زي بلنا نوسد نخلينا ابزي سلازلو لكلو እግዚአብሔር አምላክና ምስጋና ይብጽሐዮ ሶሉስ ናይተን መጽሐፍቲ ፍነተ ህይወት ትምህርቲ ረቡዕ ካብ 6 ክሳብ 8 ማለት ይሰሉስ ረቡዕ ድማ ምህልላ ገርና እታ ናይ ዕለት ወንጌል ድማ ካብ 6 ክሳብ 8 ፈረቃን ዓርቢ ብጸሎት ከፊትና ትምህርቲ መጽሐፍ ቅዱስ ካብ ሰዓት 7 ክሳብ ሰዓት 9 ኣሎ እሞ ቶም ንካታተል ዘለና ንቀጽሎ እቶም ምህላው ዘይፈለጥና ድማ እተን ሰዓታትን መዓልታትን ድማ ክትጥቀመለን ቤተክርስቲያን ትዕድም ለኩሉ እግዚአብሔር ምስጋና ይብጽሐዮ ሓወና ዶክተር ሓበሬታ ኣለዎ እሞ ብድሕሪኡ ጸሎት ክንዓጽና ብሩኽ መዓልቲ ትግበረልና أنا بواشقو الله لا يقولوا خالنا هذا من سنبتن مبزعتكم دكهم نعشت والعزر لهم كاب حمشت عمت لعلي
نناتهم ساعات الله عبد فايبر الآخر ناي قلعو قدام كاب ساعات عصرت سقاب عصرت حدا ناي نعشتو يقولون ناي ما أخلاي درجات بيت تمهارو كاب شو منت سقاب عصر سنستي مثلاً ثم قدام كاب ساعات عصرت حدا سقاب بعد سوم فرقاني مثلاً يقولون ناي عصرت سنستي سقاب عصرت حمشته سنبت كاب ساعات حمشته اندحر ممت تخلو زمهاروها ناي عصرت حمشته اند أباف كألو مالت ما دكهم كأبتي زوم أب كلاس زي أتو زلو بزحات الله خمسة كل زلنا نريهم أنت دمسو صبوا مخنا جلا بزي فلات إذا مثل زلوا ما زي تفلتوا وزي دمتوا أنت زي عقاريناكم حبرونا ما كن حجزكم نخلينا أبانا تداولكم مالت أبتي فايبرجن معلتا أبصمناوي أوقات بوست تقبلوا أبو تخطاتلو لكناون تسعبوا مستوى خفتس كلنا بحالة أنتم مالتنا يعني لي كاب أونلاين هذا حنت حفتنا ناي هذا عملت مورجيج كفليت إلى شنكل تميتن حنت سترابيت موبايلا 25 حنت حفتنا ناي 20 موبايلا 280 حنت حفتنا موبايلا 25 حنتي حفتنا 20 لا 120 حانت سدرابيت ناي امنا حاولتي وكا ناي زي تقسيم ناي فندريزنج شمنتميتن عسران كشي هذا حاونا ناي ورحاو 20 لو 615 كشي حانت سدرا بيت موبايلا 300 كشي حانت سدرا بيت 20 لا 220 كشي حانت سدرا بيت ناي ورحاو خفليتي لا 25 أنت سدابيت 20 إلى 25 أنت أدرك كيشن أوزرلوا أتلانتا ناي أبال نتيلن 320 طلالا أب أونلاين 3 شعات ميتن 10 شمنتن كشي مالتي سومنزي በአካል በፖስታን ከአዝመፀና ሓደ ወድና ካብ ፖስተን ዝመፀ በታስያን ክሪሉ መፅዩ ንመድኃኔ ዓለም ሞባይሉ 300 ቅርሺ ሓደ ሓንቲ ኣደ ሞባይለን ኣብ ናይ ኣብነ ተክለ ሃይማኖት ኢለን 25 ቅርሺ ሓንቲ ሓፍትና ሞባይላ 100 ቅርሺ ሓንቲ ሓፍትና ሞባይላ 100 ቅርሺ ዝሓለፈ ሰንበት ዝቐረበት ሓፍትና 20 ኢላ 30 ቅርሺ ناي محبل تسفيلا 14 طلالا 100 قرشي زحالف سمون زقربت أدى ناي والحاو خفلتي لا 4 قرشي أنت قال مدعني علم زحالف السبت لما بعض عطوز نبرد 5 قرشي أنت حفتنا 220 قرشي ناي أبالنت 220 قرشي ناي محبل تسفى 300 موبا طلالا 440 قرشي أنت حدشت أبالات بتخسيانا موبايلهم 100 قرشي هذا حونا أبزي كربا معلتي زعرفة حونا كربا زعرفة حونا موبايلو 325 قرشي أنت سدرابيت 600 قرشي حجز ناي 20 حدا المورجيج 300 ناي 20 حدا ناي أبالنت إتي موبا طلالا شيخ قرشي أنت سدرابيت 600 قرشي حاجز ناي مورجيج 300 ناي موبا طلالا 900 بنسلفانيا زلو حدا حاولنا حدا سدرابيت 20 296 43 بوستاز مثلا مالتيو أبزم لومز قبلو استقبلوا حادث رابط نا أبالنت إلى 275 شيء عند حفتنا عوي تسألي وصل لزلو مدهان علم كحويو صلوت جبرو لي دابلت موبايلا 25 مدهان علم أبزم لومز استقبلوا رابط موبايلهم 25 أنتي أتا أبزم لومز افتحوا موبايلا 300 شيء
هذا حاونا لما عم تنقوه بزي مسينا زنبرة مالتي أنا يكل تشين إسلام هذا وركيش جمهور داري الله يلونا مالتي قالوت كذا آخر زدلي أبزنا يمورجيج نكل تشين إسلام هذا تجمعوا كم زلوا نكل تشين إسلام زي ودانا نود نكل تشين إسلام هذا كأتو نود لها ناب قواتنا أونتانس يوناس يفعلوا كأنا باي كان أبدأنا نتداولكم لا وتساليكم ويزحنا نزحنا حاونا يوحنس أب دحاي أبدا شيخكم ناس قبل زلوا صلوت قبلنا بتحتنا يوم بيتساب وقوش الشمس አርስትክሙ እግዚአብሔር አምላክነ በደገብሩ ካህን ከመ ይባርከነ وقويتا حزب خاد حن رستخا مبارك سام نزل عالم قاس يوم العلا باللمن وقويتا حزب خاد حن رستخا مبارك سام نزل عالم قاس يوم العلا باللمن وقويتا حزب خاد حن رستخا مبارك سام نزل عالم قاس يوم العلا باللمن بخبر دم حارو دخا وقويتا املخنا مدحنا يذكر زيت خيام بجدخون كاين بتخرسيان كحلوا نقصاتنا وكانت خانات المؤمنان القدس حزب حزبن معقبت كون صباحا بتخرسيان كحلوا إذا قدس بيت كريستيان زياز مزاهم من زتاكبكم من زقومكم من زتلهم من قدس بلعهم كبر دم ستهم فتاتم زي فتاتن حاتيات تقبركم من تسقوا زقا ملكوت من تدمو دم حق سرعة يذكر ود እግዚአብሔር ጻወት ወድ ማርያም ድንግል በድንግልና ሐሊና ነጽት በድንግልና ስካሐትም ትብዛሐለ ፈይ መሐርኩም بزمت خاي حلهم بافن منفس قدس كما شرحت تفتحكم እግዚኦ መሐረና ክርስቶስ ንበል 12 እግዚኦ መሐረና ክርስቶስ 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 زحلف يمحركم بزمت خاي حلهم بافن منفس قدس كما شرحت تفتحكم من تجدتنا مريم محرنا كرسوس نبل 12 من تجدتنا مريم محرنا كرسوس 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 يا بهر يا هالو مثل كلكم آمين እግዚአብሔር ንባረክ ይባረክና ተቀበልና ይወስጉን ደሞ ንሕርገት ሓጢያት ሆነና ኩሉ ሓይሊ ጸላኢ መንፈስ ክንረግጽ ስልጣን ሃበና ምሕረት መለት በረኸት ቅዱስ ኢልካ ንዓኹልና ንጽበለና ካብ ኩሉ ምግባር ኣርሕቐና ናብ ኩሉ ምግባር ሰናይካ ጸምረና ቅዱስ ስጉን ክቡር ደሙን ዝሃበና ብረኽዩ ጸጋ ነሳይነ ወይወተ ረከብና ለኢየሱስ ክርስቶስ ያከብዮ ዘመንፈስ ቅዱስ በሰላም
بز قدس فتخا بسلام زقبركا قويتا مئتاونا ننا بيتنا دما بسلام قبرلنا وقويتا مرجعنا نسخا تكون عيلن بنا نخفتلنا نباخا نملك السماين مدرن كنتمت يا بير أملاخنا نلمنا كالنا إذا منفس كفتلنا قال كخن سمع مبوخ النبر يتقدفنا سلام كاب زحلنا نتم زحمهم مفوسهم زدهم برتعيهم فحيلهم زلوا أكبهم تجنهم زلوا دمار هولهم تمتميهم زلوا يكايد برخزر كحلهم أنا دما قسنات كاي عززلنا يا بير أملاخنا أبدأ بيت غرسيان كا بأمنتين بمحرة كفتلنا نحن دما بنفس نسجل يا بير أملاخي وعلى عدلنا نعلم ملتافة وسمرت كخعولا نهاجرنا نهزبنا دما سلام كان حد هبنا يا بير أملاخنا أتون بغوكات بغينات سربش زلوا ذهادمون تبرن زلوا وفقدوا فحيلم زلوا دما كايد محرز زرق حقيتا طلال كاود قلم زي كها خال أخرج زخل يلا نمورد يتكها تفسسنا كالنا بمرحة تنايك مرحنا دما دمنا كالنا حمم بارياخا وهانس وእግዚአብሔር አምላኽና ኢድካ ኢድ ምሕረት ዘርግሐሉ ለመሆን ህያው አምላኽ ኢኻ ተፈውስ ኢኻ እሞ እግዚአብሔር አምላኽና ኩሎም ዝሓመሙ ኣስማቶም ዝፀዋዕን ፈልጦምን ዘይንፈልጦም እግዚአብሔር አምላኽ ንስኻ ብዙ ዘለዎ ትፈልጥ ኢኻ እሞ ኢድካ ኢድ ምሕረት ዘርግሕ ኩሎም ባሮትካ ብዙሕን ውሕድን ሕቡኡን ግህድን መብኦም ናብ ቤትካ ንዝሰደዱን ንዘምፁን ድማ ኣብቲ ዘይሓልፍ መዝገብካ ፀሓፈሎም በረኸትካ ድማ ኣፍስሰሎም وእግዚአብሔር አምላኽና ነዚ ህያው መባእዚ በአካል መፂና ቤትካ መፂና ሰጊድና ከምቶም ሰብ ጥበብ ድኻምና ከይፀብፀብና ርሒቕና ከይበልና ኣብ ቤት መቅደስካ ንሰግደሉ እዋን ክትበልና ድማ ንልምነካ ኣለና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ሰማያት ትነብር ኣቦና እንካይ ቅድስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ዝሓደግና በደለና ሕደገልና ربنا إننا مغفرنا يدتنا من قصدين حيدين كبر الزلالم ناتكاي مامين ودينا قرسن الماريا من كبر الملاك سلام لك الله بحنا هدن كله سقاهن دن كله هدد يا بير كيتا سرا سلام لك الله فمن صبر اختي خيفر ما حتى كم رفي وملك تقاز يا بير مساخي وفزتي يا نحار قلنا نفسه كرسوس من دانا محل من النامي